ሰላም ተኸታተልቲ መደብ ሻማ፣ ንሎሚ እውን ከምቲ ናይ ኩሉ ግዜ ንገብሮ ዕላል ክልተ የሕዋት ዓዲምና ኣለና። ዶክተር ሳምሶም ንሓው ትእዛዝ ገብረስላሴ፣ ንዝያዳ ባዕሎም ከላልዩና ዕድል ክህቦም እየ። ናይ ሎሚ ዛዕባና እንታይ እዩ ክኸውን? ሓፈሻዊ ኣምር ብዛዕባ ሲቪካዊ ሓላፍነት ምስኡ እውን ዜግነታዊ ሓላፍነት ዝተሓሓዝ ከም ኣምር እንታይ ይመስል፣ እንታይ እዩ ዝብል ኮይኑ፣ ብዝያዳ ግን ኣብ ጉዳይ ሃገርና ዘተኮረ ሓፈሻዊ ይህን ምሂን ምብህሃል ክህልወና እዩ። ቅድሚ ናብተን ኣዳሊናየን ዘለና ናይ መዛረቢ ዛዕባታት ምስጋርና፣ ምናልባት ሕፅር ኣቢሎም ምስ ኣጋይሽና ነብሶም ከላልዩ ክዕድሞም። ዶክተር ሳምሶም፣ ብኣኻ ክንጅምር። የቐንየለይ ተስፌ። ሳምሶም እበሃል፣ ከም ዝበልካኒ ቅድሚ ሕጂ ተላልየ ስለ ዝነበርኩ እኮ፣ ብኤዱኬሽን ኤንድ ሶሻል ጃስቲስ PhD ኣለኒ። እሱ ጥራሕ ዘይኮነ፣ ሓደ ካብቲ ኣተኪረ ዝሰርሓሉ ወይ መፅናዕቲ ዝገብረሉ ኣብ ከምዚ ሎሚ ኣልዒልካዮ ዘለኻ ኣርእስቲ ኣብ ሲቪካዊ ሓላፍነት ዜጋታት ኣብ ሃገሮምን ካብ ሃገሮም ወፃእን እንታይ ይመስል እዩ። ስለዚ ሕፅር ዝበለ ዝመስል ማለት እዩ። ጽቡቕ፣ thank you። ሳምሶም፣ ሳሚ እየ ዝብለካ፣ ኣብቲ ምፍላጥና ኢንፎርማል ስለ ዝኾነ፣ ሕጂ ዶክተር ሳምሶም ክብል ክሳይ ከይትኾነኒ ኣይትሕዘለይን ኢኻ፣ ሳሚ ኢለ እንድሕር ኣድረስ ጸገም የለን። ገይረካ። ጸገም የለን። ትእዛዝ ናባኻ። ኣነ ዶ ክቕጽል? ሕራይ እያ። ወል፣ መጀመርያ የቐንየለይ ተስፋ ኣለም ነዚ ዕድል ምሃብካ፣ ምሳኻ ዝሰርሑ ብጾትካ፣ ሻማ ቦይተና ኸኣ እቲ ዝገብርዎ ዘለዉ ስራሕ ንከታተሎ ኢና ቀጻሊ። ኣብ ሙሉእ ዓለም ዳርጋ ይረአ እዩ እቲ ናትኩም ናይ ዩቲዩብ ቻነል። ፍልይ ዝበለ መደብ ምክብባር ዘለዎ፣ ኣብ ሪሰርችን ኣካዳሚካዊን ስለ ትእትውሉ፣ ካብቲ ካልእ ናይ ሶሻል ሚድያ ናይ ኖይዝ ገለ ብዙሕ ፍልይ ዝበለ እዩ ኣብ ቅድሜኹም ስለ ዝኾነ እምበር፣ ስለዚ ቀጻሊ ክትኩስኩስሉን ቀጻሊ ክትሰርሕሉን ከተዕብይዎን በዚ ኣጋጣሚ፣ ለበዋ እኳ ኣየድልየኩምን እዩ፣ ግን ምዝኽኻር የድሊ ማለት እዩ። ምክንያቱ ኣገዳሲ መደባት፣ ኣነ ብውልቀይ ኣገዳሲ መደባት ኢለ ስለ ዝኣምነሉ ማለት እዩ። ስመይ ብዝምልከት ትእዛዝ ገብረስላሴ መንገሻ እበሃል። ኣብ ዓዲ ጉቲ እየ ተወሊደ። ኣብኡ እውን ናይ መባእታ ትምህርተይ ወዲኤ፣ ናይ ሃይ ስኩል ትምህርተይ ናይ ካልኣይ ደረጃ ኣብ መንደፈራ እየ ወዲኤ፣ ኣብ ሰንት ጆርጆ ዝበሃል ቤት ትምህርቲ፣ ፍርቂ ከዓ ኣብ ኣሕዋት ካፑቺኒ ሰከንደሪ ስኩል ዝበሃል ማለት እዩ። ክልቲኡ ግን ኣብ መንደፈራ እዩ። ብድሕሪኡ ናይ 2002 ባች ናይ ዩኒቨርሲቲ ኣስመራ እየ፣ ጆርናሊዝም እየ ሜጀር ገይረ፣ ፖለቲካል ሳይንስ ከዓ ማይነር። ኣብ ኤርትራ ኣብ ዝነበርኩሉ እዋን፣ ንነዊሕ እዋን ኣይኮነን፣ ግን ዝተወሰነ እዋን ኣብ ሚኒስትሪ ዜና ኣብ ኤርትሪያ ፕሮፋይል ዝበሃል ጋዜጣ፣ ሜይንሊ ማለት እዩ፣ ካልእ እውን ነይሩ እዩ፣ ኣብኡ እየ ዝፅሕፍ ነይረ። ሕጂ ኣብ ኣውስትራልያ ኣለኹ። ምፅእ ምስ በልኩ ብዛ ዓዲ ናይ ማስተርስ ፕሮግራም ገይረ። ሕጂ ከዓ ኣብ ስደት ኣብ ኣውስትራልያ እየ ዘለኹ ማለት እዩ። ስለዚ ነዚ ይመስል እቲ ናተይ ድሕረ ባይታ። ኣብ ሱዳን ኢና ተፈላሊና። ሕጂ ድሕሪ ክንደይ ዓመት ኢና ንራኸብ ዘለና ማለት ኣብ ፓብሊክ። ስለዚ እንኳዕ ገጸ ገጽ ኣረኣየና ከምሳኻ። ስለዚ ክንጅምር ሕቶ ኣብዘ ናይ ሎሚ መዓልቲ ዛዕባና ብምንታይ ክጅምር ደስ ዝብለኒ፣ እቲ ሓፈሻዊ ኣምር ሲቪካዊ ሓላፍነት ክበሃል ከሎሲ እንታይ ማለት እዩ? ሲቪካዊ ሓላፍነት ንብል፣ ዜግነታዊ ሓላፍነት ንብል፣ ምስኡ ዝተሓሓዝ ካልእ ማሕበራዊ ሓላፍነት እውን ክንብል ሓደ ሓደ ግዜ ከምኡ መፅእ እዩ። ሕጂ እንታይ እዩ ሲቪካዊ ሓላፍነት? እንታይ ማለት እዩ? ብኸመይ ይምዕብል? ሲቪካዊ ሓላፍነት ኣብ ሓደ ሕብረተሰብ ንኽምዕብል ዘድልዮ ባይታ እንታይ ይመስል? ማሕበራዊ ባይታ፣ ፖለቲካዊ ባይታ፣ ቁጠባዊ ባይታ፣ ባህላዊ ባይታ እንታይ ይመስል? እቲ ሲቪካዊ ሓላፍነት ሓደ ሰብ ንኽዕንብብ ዘድሊ ባይታ፣ ኣድላይነቱ ከ እንታይ ዝብል ሕቶ እውን ኣሎ። ኩሉ ገሊፅና እንታይ እዩ ንሱ ንኽዕንብብ ኣገዳሲ ዝኸውን ባይታ ምስ በልና ከዓ፣ እንታይ ከ ኣድላይነት ኣለዎ ሓደ ሲቪካዊ ሓላፍነት ኣብ ሓንቲ ሃገር፣ ኣብ ሓደ ሕብረተሰብ እንታይ ይመስል? ሕጂ ምናልባት ከም መጀመሪ ዶክተር ሳምሶን ብኣኻ ክጅምር። ሲቪካዊ ሓላፍነት ክንብል ከለና ሲ እንታይ ማለትና እዩ? ምናልባት ድሕረን ዝመፃ ኣብኡ ኣልጊብ ኣቢልና ክንጠቕሰን ንኽእል ንኸውን። ሕጂ እንታይ ማለት እዩ ሲቪካዊ ሓላፍነት ክንብል ከለና? ሰለስተ ዓበይቲ ሕቶታት እንዲኻ ኣልዒልካ ዘለኻ ተስፌ። በታ ቀዳመይቲ ደሓን ክጅምር። ሲቪካዊ ሓላፍነት እንታይ ማለት እዩ ክንብል ከለና መጀመርያ ክንርድኦ ዘለና ነገራት፣ ዜጋታት ናይ ሓንቲ ሃገር መሰልን ሓላፍነትን ኣለዎም። መሰላት ክንርኢ ከለና ጥርንፍ ኣቢልና ተሪእናዮ ምስ ዝተፈላለየ ናይ ሓደ ዜጋ መሰል ክኸውን ይኽእል እዩ። መንፅሩ ከዓ ሓላፍነት ኣሎ። ሕጂ እቲ ሲቪካዊ ሓላፍነት ዝበሃል እታ ካልኣይቲ ፓርቲ እቲ ሓላፍነት ዝብላ ዘለኹ ሓላፍነታት ናይ ዜጋታት ናብ ሃገሮም ምናልባሽ እውን ካብ ሃገሮም ወፃኢ ዝኸይድ ኩነታት እዩ ማለት እዩ። ሕጂ ሲቪካዊ ሓላፍነት ፍልይ ዘብሎ ነገር እንድሕር ኣሎ ኮይኑ ሲቪካዊ ሓላፍነት ኩሉ ግዜ ግዴታዊ ሓላፍነት ጥራሕ ኣይኮነን። ምክንያቱ መሰላት ብሕጊ ተኣዚዞም ተገዲዶም ክገብርዎ ዘለዎም ነገራት ኣሎ። ካብኡ ወፃኢ ግን ኣብ ሲቪካዊ ሓላፍነት ክበሃል ከሎ እዞም ሓላፍነታት እዚኣቶም ናይ ግድን ኣይኮኑን ግዴታዊ ክኾኑ፣ መብዛሕቶም ወለንታውያን እዮም። እቶም ሓላፍነት ዜጋታት ብወለንትኦም ዝገብርዎ እዮም። ብወለንትኦም ይገብርዎም ክንብል ከለና ግን ተዘይገይሮሞም ናይ ሕጊ ሳዕቤናት የብሎምን ማለት ኣይኮነን ንኩሎም። ከም ኣብነት ከልዕለልካ ሕጂ ሲቪካዊ ሓላፍነታት ክንብል ከለና ከም ዓመፅ ምውጋድ፣ ቀረፅ ናይ መንግስቲ ምኽፋል፣ ምምራፅ፣ ሕጊ ምኽባር፣ እዚኦም ዓይነት ሓላፍነታት ኣለዉ። ቀረፅ ናይ መንግስቲ ተዘይከፊልካ መንግስቲ ሸለል ኢሉ ይርእየካን እዩ። ሕጊ እንድሕር ሓሊፍካ፣ ናይ ትራፊክ ሕጊ እንድሕር ሓሊፍካ ትራፊክ ትም ኢሉ ይርእየካን እዩ። ግን ኣብ መንግስቲ ክትበፅሕ ኣለካ ዶ ነዚኦም ክትገብሮም? ግድን ድዩ መንግስቲ ክዋጠጥ ዘለዎ? ዜጋ ከም ዜጋ ኮይንካ ሓላፍነት የብልካን ድዩ ንዝብል ሕቶ ናብ ዝመፁ ግን ሰባት ወይ ዜጋታት ሞራላዊ ሓላፍነት ኣለዎም። እሱ ንምባል እዩ። እቶም ገለገለ ሓላፍነታት ግን ሙሉእ ብሙሉእ ወለንታውያን እዮም። ንኣብነት ናይ ምርጫ ሕቶ ክመፅእ ከሎ ዜጋታት ናይ ክመርፁን ክምረፁን ሓላፍነት ኣለዎም ወይ መሰል ክትብሎ ትኽእል ኣለዎም። እንተዘይመሪፆም ግን መንግስቲ ንዕሞም ምረፁ ኢሉ ደድሕሪኦም ከይዱ ዝውጥጠሎም ወይ ዝኸሰሎም ምኽንያት የለን። ዜጋታት ኩሎም ኣብ ፖለቲካዊ ምርጫ ናይ ሃገሮም ተተሳቲፎም ግን ነቲ ፖለቲካዊ ምዕባለ ናይቲ ሃገር ማዕረ ክንደይ ኣገዳሲ ምዃኑ ብዙሕ እውን ዘረባ ዘድልዮ ኣይኮነን ማለት እዩ። ኣብታ ካልኣይቲ ብምንታይ ይምዕብሉ ንዝብል ነገር ከይትነውሓና ሕፅር ከብላ ክልተ ቀንዲ ነገራት ወይ መማዕበሊ ናይ ሲቪካዊ ሓላፍነት ኣብ ዜጋታት ኣለዉ። እቲ ሓደ ትምህርቲ እዩ። ከም ንፈልጦ ኣብ ኣካዳሚ ወይ ኣብ ትምህርቲ ገለ ክፋል ናይ ሲቪካዊ ሓላፍነት ወይ ከዓ ብመልክዕ ትምህርቲ ሲቪካዊ ሓላፍነት ይወሃብ እዩ። ሓደ ካብኡ ሕጂ ናይ ሲቪክስ ትምህርቲ ወይ ናይ ሞራል ትምህርቲ ኢልና ንሰምዮ ኩሉ ግዜ ኣሎ። ኣብ ገለገለ እውን ከምዚ ግሎባል ሲቲዘንሺፕ ኤዱኬሽን ዝበሃል ወይ ናይ ሲቲዘንሺፕ ትምህርቲ፣ ናይ ዜግነት ትምህርቲ ኣሎ። ገለገለ እውን እዚ ላይፍ ስኪል ኤዱኬሽን ዝበሃል እሱ እውን ዝመፅእ ኣሎ። ሕጂ ብዝተፈላለየ ምኽንያታት ኮይኑ እዞም ኩሎም ዓይነት ትምህርትታት ካልኦት እውን ክህልዎ ይኽእሉ። ነቲ ዜጋ ኣብ ሲቪካዊ ሓላፍነት ዘለዎ ንቕሓትን ተሳታፍነትን ንምምዕባል ተባሂሎም ዝወሃቡ እዮም። እታ ሳልሰይቲ ኣድላይነቱ ኸ እንታይ እዩ ንዝብል ሕቶ ብሰለስተ ደረጃ ከፊልና ክንሪኦ ንኽእል ኢና መስለኒ። እቲ ሓደ ከም ውልቀ ሰብ፣ ንውልቀ ሰብ እንታይ እዩ ኣድላይነቱ? ኣነ ሓላፍነት እንድሕር ኣለኒ፣ ሞራላዊ ዝኾንኩ ሰብ ተኸይነ፣ ብኩሉ ነገር ዝተማልአ ዓይነት ነገር ኣለኒ ማለት እዩ። ኣትሊስት ናብዛ ክፋል እዚኣ እየ ዝብል ዘለኹ። ሕልናይ ኣይወቕሰንን እዩ። ብሕብረተሰብ ፅቡቕ ዝኾነ ተቐባልነት ኣለኒ። ከም ሰብ እውን ናብ ሕብረተሰብን ናብ ሃገርን ገለ ኣበርክቶ ክገብር እየ ዝብል መረዳእታ ኣሎ ማለት እዩ። ስለዚ ንውልቀ ሰብ እዚ ጥቕምታት ኣለዎ ክንብሎ ንኽእል ኢና። ምስኡ ተተሓሒዙ ንማሕበረሰብ ከ እንታይ ጥቕሚ ይህብ እንድሕር ኢልካ፣ ዜጋታት ናቶም ሓላፍነት ፈሊጦም ኣብቲ ማሕበረሰብ ኣበርክቶ ክገብሩ እንድሕር ክኢሎም፣ ሓደ ቅኑዕ ዝኾነ ወይ ጃስት ዝኾነ ሶሳይቲ ኣብ ምፍጣር ዓብዪ ኣበርክቶ ኣለዎ ማለት እዩ። ምናልባሽ ምስ ካልእ ማሕበራዊ ፀገማት ንሪኦም፣ ስርቂ፣ ምቕታል፣ ዓመፅ፣ ገለ ዝመሰሉ ነገራት ከማን ብጣዕሚ ክውሕዱ ክእሉ፣ ክጠፍኡ ተዘይበልናስ ብጣዕሚ ናብቲ ዝተሓተ ደረጃ ክበፅሑ ክእሉ ማለት እዩ። ሃገር ከም ሃገር ኩሉ ግዜ ጥርናፈ ናይ ማሕበረሰባት እያ ሃገር። እቶም ዘለዉ ማሕበረሰብ ሶሳይትስ እንታይ ዓይነት ባህሊ፣ እንታይ ዓይነት ካልቸር፣ እንታይ ዓይነት ሓላፍነት ተሰኪሞም ኣለዉ እዩ ነታ ሃገር ዝገልፆ ማለት እዩ። ከምዚ ዝበልክዎ ከዓ ውልቀ ሰባትን ማሕበረሰባትን ወይ ኮሚኒቲስ ሓላፍነቶም እንድሕር ፈሊጦም፣ ሓላፍነት እንድሕር ተሰኪሞም፣ ኣበርክቶ ክገብሩ እንድሕር ክኢሎም፣ ተጠርኒፎም ናብታ ሃገር ዘሎ ብቁጠባ፣ ብፖለቲካ፣ ብማሕበረ ባህላዊ ኩነታት ናብ ዝለዓለ ደረጃ ክትበፅሕ ትኽእል እያ ማለት እዩ። ከየንውሓልካ ሕፅር ኣቢለ ብዝኣኽለኒ። Thank you ሳሚ። ፅቡቅ። ትዕዛዝ፣ ምስ ናይ ሳሚ ዝተሓዝ ኣብዘን ሰለስተ ዝበልናየን ማለት እዩ። ከም ኣምር እንታይ ይመስል፣ ባይታ፣ እንተ ኣድላይነቱ ኸ? እቲ ኣድላይነቱ እኮ ኣብ ክትዕ እውን ዘምፅእ ኣይኮነን። ካብዚ ሳሚ እውን ዝበሎ ግን፣ ተወሳኺ ሓበሬታ፣ ተወሳኺ ክበሃል ዘለዎ ነገር እንድሕር ኣሎ ኣብኣ እስኪ ዕድል ክበካ። ወል፣ ዳርጋ ኩሉ ዶክተር ሳሚ ገሊፅዎ እዩ። ዳርጋ ዘይተገልፀ ነገር ዘሎ ኣይመስለንን። ምናልባት እቲ ኣብዚ ሎሚ እዋን ብደረጃ ሃገር ስለ ዘሎ እቲ ጥርናፈ፣ እቲ ሲቪክ ዲቲ፣ ዜግነታዊ ሓላፍነት እውን ክንብሎ ንኽእል ኢና። መብዛሕትኡ እቲ ድምፅኻ ተስምዓሉ፣ ንስኻ ተጠርኒፍካ ትነብረሉ እውን ኔሽን ስቴት ወይ ሃገር ስለ ዘለና ማለት እዩ። ግን እቲ ሲቪክ ዝብል ዘሎ ቃል ንኣብነት ኣብዚ ዓዲ፣ ኣብ ዓዲ እንግሊዝ እውን ዘሰይም እዩ ዝብል እምነት ኣለኒ። ብካውንስል፣ ብሻየር እቲ ናይ ዝተሓተ ናይ ምምሕዳር ዘሎ፣ ብድሕሪኡ ስቴት፣ ድሕሪኡ ፌደራል ኢና ንኸይድ ማለት እዩ። ሕጂ ነዚ ዝተሓተ ናይ ካውንስል ሌቨል መንግስቲ እዩ እሱ ንባዕሉ ሲቪክ ሰንተር ኢሎም እዮም ዝፅውዕዎ። ሕጂ ነቲ ኣብቲ ካውንስል ዘሎ ህዝቢ ዝምልከት ጉዳያት ሓደ ቤት ፅሕፈት ኣለዎ። እሱ ዋላ ስሙ እውን ሲቪክ ሰንተር እዩ። ስለዚ ህዝቢ ዝግልገለሉ፣ ህዝቢ ዝረብሓሉ ኢልና እውን ክንገልፆ ንኽእል ኢና። ብዓብኡ ከዓ ብደረጃ ሃገር ከዓ ክንገልፆ ንኽእል ኢና። ስለዚ እዚ ረስፖንሲቢሊቲ፣ እዚ ሓላፍነት ንብሎ ዘለና ብደረጃ ሃገር ክኸውን ይኽእል፣ ደረጃ ካብ ሃገር ንእስ ዝበሉ ብኮሚኒቲ እውን እንተ ደኣ ተበርክት ኣለካ ኮንካ፣ ሲቪክ ዲቲ ናትካ ኢኻ ትገብር ዘለካ። ደም ክትህብ ትኽእል ንኣብነት፣ ኣገልግሎት ናትካ እዩ ማለት እዩ። ቮለንቲር ትገብር ኣለካ ብወለንታ ከምቲ ዶክተር ዝበሎ። እዚኦም ኩሎም ንህዝቢ ዝጠቕሙ፣ ንህዝቢ ዘገልግሉ ነገራት ምስ ሲቪክ ዲቲ ናትና ወይ ከዓ ሲቪካዊ ሓላፍነት ንሕና እዮም ኢልና ንገልፅ ማለት እዩ። እታ ኣገዳሲት ነገር ዝበላ ዶክተር እውን፣ ኩሎም እቶም ሲቪክ ዲቲ ናህና፣ እቶም ዜግነታዊ ወይ ከዓ ሲቪካዊ ግቡኣት ናትና ብሕጊ ዝሕትቱ እውን ማለት ኣይኮነን። ከምኡ እንተኮይኑ እሞ ክንደይ ፖሊስ ክኣኽለና ክእል፣ ክንደይ ቤት ፍርዲ ክኣኽለና ክእል? ህዝቢ ሓላፍነቱ፣ ብሓፈሽኡ እየ ዛረብ ዘለኹ፣ ህዝቢ ሓላፍነቱ ተሰኪሙ ስለ ዝኸይድ እዩ መብዛሕትአን ሃገራት፣ መብዛሕትኡ ክፋል ናይ ዓለም ድሓን ኮይኑ ዝኸይድ ማለት እዩ። እምበር ነተን ሕጊ ጥራይ እንተ ደኣ ትርኢ ኮንካ፣ ብኡ ዓለም ሰላም ኣይሰፍናን እዩ። ስለዚ ኣገዳሲት እያ ንዓ ደግማ ዘለኹ ማለት እዩ። ኣብቲ ብኸመይ ምዕብል ድብል፣ ብተወሳኺ ናይ ኩሉ ነገር ገሊፅዎ እዩ። ስድራ እውን ፅልዋ ኣለዎም። እንተ ደኣ ብሱል ዝኾነ ሰብ ከነፍሪ ኮይና ስድራ ናቶም ተራ ክህልዎም ይኽእል። ዘይመንግስታውያን ትካላት እውን ኢንቮልቭ ክገብራ ክእላ እየን፣ ከበርክታ ይኽእላ እየን። ገበርቲ ሰናይ፣ ሚድያ እውን ንባዕሉ ንኸምኡ ዓይነት ዕላማ እዩ ደብል ማለት እዩ። ምክንያቱ እቲ መንግስቲ ካብ ክስከሞ ንላዕሊ እውን ኣይወሃብን እዩ። መብዛሕትኡ እዋን ሊሚትድ ዝኾነ ረስፖንሲቢሊቲ እዩ ዘሎ። ቤዚክሊ ናብ ካልእ ወዘና እምበር ሎው ኤንድ ኦርደር እንድሕር መንተይን ገይሩ፣ ብዙሕ ስራሕ ሰሪሑ ኣሎ ማለት እዩ። ኣብቲ ካልእ ግን እዞም ኣቐድም ኣቢለ ዝበልክዎም ኣካላት እሶም ከዓ ተረኦም ይስከሙ እዮም፣ ሓላፍነቶም ይስከሙ እዮም። ኣብ ምምሃርን ኣብ ምስትምሃርን፣ ስጡም ዝኾነ ሕብረተሰብ ኣብ ምፍጣርን ማለት እዩ። ረብሕኡ ፍሉጥ ነገር እዩ። መዓስ እዩ ሓደ ቅድሚ ቁሩብ እዋን ከማን የንውሖ ከይህሉ ዳኣ ድሓን ናብ ካልእ ከይድ ዋላ እምበር፣ ብመሰረቱ ሲ እተን ሃገራት ከመይ እየን ዝኸዳ ዘለዋ በዚ ናይ ሲቪካዊ ሓላፍነት እዩ ድምዘን። ኣብ ኖርወይ ወይ ኣብ ናይ ስካንዲኔቪያን ሃገራት ዘሎ ሲቪካዊ ሓላፍነት ሲ ምስተን ኣብ ካልእ ዘሎ ሲቪካዊ ሓላፍነት ሲ ነተን ሃገራት ከምኡ ክኾና እዩ። እሱ እቲ መሰረታዊ በይኑ ደይ ክኸውን ይኽእል እዩ፣ ግን መሰረታዊ ረቋሒ ማለት እዩ። ሕጂ እንታይ ኢና ንብል ዘለና? ሲቪካዊ ሓላፍነቱ ዝዋፃእ ሰብ ስትሮንግ ዝኾነ ኢንስቲቱሽን ክተክል ይኽእል ማለት እዩ። ስትሮንግ ዝኾነ ፖሊስ፣ ስትሮንግ ዝኾነ ቤት ፍርዲ፣ ስትሮንግ ዝኾነ ኢኮኖሚ፣ ስትሮንግ ዝኾነ ምምሕዳር ከብል ይኽእል ማለት እዩ። ምክንያቱ እቲ ዜጋ ሓላፍነቱ ይስከም ኣሎ ማለት እዩ። እቲ ሓላፍነት ተሰኪምዋ ዝኸደ ኣብታ ዝሰርሓላ ዘሎ ኢንስቲቱሽን ከዓ ትንፀባረቕ ኣላ ማለት እዩ። እተን ኢንስቲቱሽን ተደሚረን ከዓ ናብቲ ሃገር እየን ትመፃ ዘለዋ ማለት እዩ። ስለዚ ቢልዲንግ ብሎክስ ክንብሎ ንኽእል ኢና። ኣብዚኣ እንተ ደኣ ፅቡቕ ሰሪሕኻ እታ ምስሊ ናይቲ ሃገር ኣብኣ ትሪኣ ትኽእል ኢኻ ድብል እዩ። ከየንውሖ መስለኒ፣ ዳርጋ እቲ ካልእ ጠቒስዎ እዩ። Think that's all, yeah. ጽቡቅ፣ thank you። ጽቡቅ። I think ምናልባት ካብ እዘን ክልቴኹም ዝበልኩመን ሕጂ እቲ ሓንቲ እታ ሓላፍነት፣ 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 ሲቪካዊ ሓላፍነት ጥራሕ ኢና። ሕጂ ምናልባት ብዛዕባ ሓላፍነት ከምዚ ግቡእ ሃገራዊ ሓላፍነት፣ ሃገራዊ ሪስፖንሲቢሊቲ ከምዚ ክስከም ኣለዎ ገለ ጥራሕ እንድሕር ኢልና፣ ቁሩብ ናይ ፕሮፓጋንዳ ከይነምስላ እታ ክሳይ ማለት እዩ። ብደረጃ ሕብረተሰብ፣ ብደረጃ ሃገር ርኢና፣ ነዚ ዝገለፅኩምና ኣምርሲ እቲ ሓላፍነትን እቲ መሰልን እውን ዝተሓሓዝ ክልተ ዘይነፃፀል ገፃት ናይ ሓደ ሳንቲም እዩ ዝኸውን ዘሎ ማለት እዩ። ሕጂ እዚኦም ንብሎም ዘለና ሲቪካዊ ሓላፍነታት ክስከም እንድሕር ኮይኑ ሓደ ዜጋ፣ ምናልባት ሕፅር ኣቢልኩም ንዕኦም ንክስከሞም ንሶም ናቱ ኮይኖም ግቡኡ ከም ዝኾነ ብዘይ ፖሊስ ብዘይ ናይ ሕጊ ፍርሓት ባዕሉ ብወለንትንኡ ክስከሞም ነዚኦም ዝጠቐስናዮም ዝጠቐስኩሞም ሓላፍነታት እንታይ ዝመስል ኣከባቢ፣ ማሕበራዊ፣ ፖለቲካዊ፣ ቁጠባዊ ኣከባቢ እዩ ዘድልዮ ዝብል ሕቶ እውን ንለዓል እዩ ማለት እዩ። ሕጂ ክልቲኦም ሲ ኢድ ንኢድ እዮም ዝኸዱ፣ they go hand in hand ኣብቲ ክሳይ ማለት እዩ። ሕጂ እቲ መሰል ከ ነዚኦም ንብሎም ዘለና ሓላፍነታት ኣብ ተግባር ንኸውዕሎም ሓደ ዜጋስ እንታይ ዝመስል ማሕበረ ቁጠባዊን ፖለቲካውን ኣከባቢ ክፍጠረሉ ዘድልዮ ሓደ ዜጋ ዝብል ሕቶ ምናልባት ንዓ ንእሽተይ ሕፅር ኣቢልኩም ትንክፍ ተተብልዋ እውን ፅቡቅ እዩ። ካብ ክልቲኹም ዝኾነ ሰብ ክጅምር ይኽእል እዩ። ሳሚ? ክጅምር ከለኹ እንታይ ኢለ ነይረ? መሰልን ሓላፍነትን ዜጋታት ማዕረ ማዕረ እዮም ዝኸዱ። ሕጂ ሓደ ካብቲ መብዛሕተን ኣብ ዝምዕብላ ዘለዋ ሃገራት ካብኡ ናብኡ ከዓኒ ኣብ ዲሞክራሲ ወይ መሰላት ናይ ሰባት ሕፅር ዝበለን ሃገራት ሓደ ብድሆታት ዝመፅእ እንታይ እዩ? መንግስታት ብዛዕባ ሓላፍነት ዜጋታት እምበር ብዛዕባ መሰላት ዜጋታት ከልዕሉ ወይ ክዛረቡ ቅሩባት ኣይኮኑን። ሕጂ ዜርካ ዜርካ እቲ ሕቶኻ ኣብ ምንታይ ገፁ ይመፅእ ኣሎ ኮይኑ ዝስምዓኒ፣ ኣብቶም ብድሆታት ናይ ሲቪካዊ ሓላፍነት ገፅካ ኢኻ ትመፅእ ዘለኻ። ምክንያቱ ሲቪካዊ ሓላፍነት ናይ ዜጋታት ዕዉት ንክኸውን ዜጋታት ሓላፍነቶም ክስከሙ ኣለዎም። ንሱ ከም ርዱእ ቦታ ነቐምጦ፣ ግን ሓላፍነቶም ንክስከሙ ከዓ ዘድልዮም ነገራት ኣሎ ወይ ዝዕንቅፎም ነገራት ኣሎ። ሕጂ ሓደ ካብቲ ምስ መንግስቲ ዝተሓሓዝ ነገር እንድሕር ኮይኑ ብቑዕ ዝኾነ ከምዚ ተኣዛዝ ዝበሎ ኢንስቲቱሽንስ ወይ ትካላት ናይ መንግስቲ ክህልዉ ኣለዎም። ሓደ ካብኡ እንታይ እዩ ሕጂ ነዞም ዜጋታት እዚኦም ማዕረቲ ዝገብርዎ ሲቪካዊ ሓላፍነቶም መሰላቶም ከዓ ውሑስ ክኸውን ክኽእል ኣለዎ ብኩሉ ነገር ማለት እዩ። ሕጂ ሓንቲ ሃገር ዝተማእከለ ናይ ሕጊ ማእከል ከምዚ ተኣዛዝ ዝበሎ እቲ ሩል ኦፍ ሎው እንተዘይብላ ኣነ ሲቪካዊ ሓላፍነተይ ንመንግስቲ ኣካውንተብል ምግባር እንድሕር ኮይኑ መንግስቲ ናብዚ ናብዝን ዝኸዶ ዘሎ ቅኑዕ ኣይኮነን ኢለ እንድሕር ክሓስብ ኮይነ ታርጌት እየ ዝኸውን ዘለኹ ማለት እዩ። ዝተኣማመኖ ኢንስቲቱሽን፣ ዝተኣማመኖ ቤት ፍርዲ፣ ዝተኣማመኖ ኣካላት ናይ ሕጊ እንተዘየለዉ ከምዚ ትደልዮ እቲ ሲቪካዊ ሓላፍነተይ ክዋፃእ ኣይክእልን እየ። መንግስቲ ንዓይ ወጢጡ ሲቪካዊ ሓላፍነትካ እዩ፣ እዚ ክትገብር ኣለካ፣ ግቡእካ እዩ እንድሕር ኢልኒ፣ እንታይ እየ ካብቲ ዝገብሮ ዘለኹ ግቡእስ እንታይ እየ ክረክብ ኢለ ከዓ ክሓስብ ክኽእል ኣለኒ። ናይ ብዙሓት ሃገራት ተመክሮ ንርኢ ኣለና። ሃገራት ንናቶም ዜጋታት ንኣብነት ሃገራዊ ግቡኦም ንክገብሩ ናሽናል ሰርቪስ ሲቪካዊ ሓላፍነቶም እዮም ዝብሉ። ማዕረ ማዕረ እቲ ሲቪካዊ ሓላፍነት ከዓ ሃገራዊ ግቡእካ ምስ ፈፀምካ እንታይ ኢኻ ክትገብር፣ ድሕሪኡ እንታይ ኢኻ ክትረክብ፣ እንታይ ዓይነት ረብሓ ኣለካ ከዓኒ ብንፁር ይፈልጡ እዮም። ሕጂ እንታይ እየ ክብል ደልየ፣ ሲቪካዊ ሓላፍነት ብቑዕ ዝኾነ ኢንስቲቱሽንስ ይደሊ እዩ፣ ብቑዕ ዝኾነ ኣካውንታቢሊቲ ከዓ ይደሊ እምበር ሰባት ሲቪካዊ ሓላፍነቶም ሲቪካዊ ሓላፍነቶም ጥራሕ እንዳበልካ እንደደፊእካዮም እሞ እቲ ሲቪካዊ ሓላፍነት ሊሚት ተዘይብሉ ኮይኑ ናይ ግድን እዮም ሓላፍነቶም ካብ ሓላፍነቶም ክሃድሙ። ሓፂር ከይከድና ናይ ኤርትራ ተመክሮ እንድሕር ርኢና ናይ ሃገራዊ ኣገልግሎት ተመክሮ ክንርኢ ንኽእል ኢና። ሰባት ከም ሓላፍነቶም ወሲዶሞ፣ ከም ግቡእ ኣይኮነን ከማን ወሲዶሞ። ማለት ብሕጊ እዚ እንተዘይጌርካ፣ እቲ ኣዋጅ ሃገራዊ ኣገልግሎት እዚ እንተዘይጌርካ እዚ መቕፃዕቲ ኣለዎ፣ እዚ ኣለዎ ይብል እዩ። ግን ኣብ ከምኡ ኣይበፅሑን ዜጋታት። ከም ሲቪካዊ ሓላፍነት ርእዮም ከይተገደዱ ባዕሎም እዮም ሃገራዊ ግቡኦም ዝገብሩ ማለት እዩ። ግን እቲ ሊሚት ምስ ነውሐ፣ እቲ ዝኾነ ኩነታት ኣበይ ደረጅኡ ምስ ዘይተፈልጠ፣ ኦፍ ኮርስ ምኽንያታት ኣለዎ፣ ንዑ ክበሃል ይከኣል እዩ፣ ምኽንያታት ኣለዎ። ግን እቲ ምኽንያት ብቑዕ ድዩ ኣይኮነን፣ ሕጂ ናብኡ ክንዛረብ ግዜ ኣይኮነን። እንታይ እየ ክብል ደልየ ኣብ መጨረሻ ግን፣ እቲ ሊሚት እንተዘየለ ሓላፍነት ሓላፍነት ጥራሕ እንድሕር ኮይኑ፣ ሰባት ካብ ሓላፍነቶም ይሃድሙ እዮም። ስለዚ ከምዚ ዝበልካዮ ማዕረ ማዕረ መሰልን ሓላፍነትን ማዕረ ማዕረ እዩ ዝኸይድ። ጽቡቕ። ትእዛዝ፣ ተወሳኺ እንድሕር ኣሎ ኮይኑ፣ ዘይኮነ ምናልባት ሓንቲ I think እኩል ይመስለኒ እቲ ገሊፅዎ ዘሎ። ጽቡቕ፣ ጽቡቕ። እዚ ሲቪካዊ ሓላፍነትን የማናዊ ዝኾነ ምናልባት ኣብቲ ናይ ስነ ሓሳብ እንታይ ሽሙ መስመር ርኢና ምናልባት ብኸምኡ እውን ክንሪኦ ሕልፍ ዝበለ ሃገራዊ ስምዒታት፣ እዚ ናሽናል ፊሊንግ ክንብሎ ንኽእል፣ እንታይ የመሳስሎም፣ እንታይ የቀራርቦም፣ ዶብ ኣሎ ድዩ? ሕጂ ሓደ ሓደ ግዜ ኣነ ክርኢ ከለኹስ ሰብሲ ምናልባት ዋላ ካባይ ጀሚርካ ማለት እዩ። ሲቪካዊ ሓላፍነት ምዃንሲ ከምዚ ሕሉፍ ሃገራዊ ምዃን እዩ ዘስምዕ ዓይነት ኣተሓሳስባ ንሕዝ ኮይኑ ይስምዓኒ። ነብሰይ የእትዋ ኣለኹ ኣብቲ ከምኡ ዓይነት ኣተሓሳስባ ሓደ ሓደ ግዜ። ሕጂ እንታይ ይመስል እቲ ሲቪካዊ ሓላፍነት ክንብል ከለና፣ ሓርበኛዊ ይበሃል እዩ ሓንሳብ፣ ናሽናል ምዃን፣ ናሽናሊስት ምዃን ከዓ፣ ናሽናል ምዃን ፅቡቕ እዩ፣ ናሽናሊስት ምዃን ከዓ ምስ ሕልፍ ዝበለ ሃገራዊ ስምዒታት ክህልወካ ከሎ፣ ሕጂ ይመሳሰሉ ድዮም፣ ይቀራረቡ ድዮም፣ ወይ ኣብ መንጎኦም ከም ዘደናግር ነገራት ኣሎ ድዩ? ወል፣ ክሊር ዝኾነ ላይን እኳ ብዙሕ ደየብሎም ክኸውን ይኽእል እዩ። ማለት እንተ ደኣ ናብ ሾቪኒዝም ኢና ንብሎ፣ እቲ ኤክስትሪም ናይ ናሽናሊዝም መልክዕ፣ እሱ ናይ ጥፍኣት ምልክት እዩ። ዋላ ሓንቲ ካልእ ታሽሙ ዘለዎ ኣይኮነን። ማለትሲ፣ እንድሕር ዓለም ሙሉእ ኢና ክንወራ እንተ ደኣ ኢሉ ሂትለርሲ፣ እቶም ጀርመናውያን ብዙሓትሲ ነቲ ሓሳብሲ ዳርጋ ተቐቢሎሞ ኣብቲ መጀመርያ ማለት እዩ። ብፍላይ እዚ ሊቪንግ ስፔስ ዝብልዎ ናይ፣ ንኣብነት ክኾነና ኢለ ደምፀ ዘሎ ናይ ምብራቕ ናይ ኤውሮጳ ዝነበረሲ ንዓና እዩ ዝኸውን እዮም ኢሎም ማለት እዩ። ካብታ ጀርመንሲ ሓሊፎም ማለት እኮ እዩ። ንፖላንድ ከዓ ከይዶም። ደሓን ኦስትርያ እሞ ርክብ ስለ ዝነበሮም ክትብል ትኽእል። ዳሕራይ መወዳእታስ ናብ ሙሉእ ዓለም ንሕና ኢና ምባል እዮም ከይዶም ማለት እዩ። እዚኣ እታ ሾቪኒዝም ካብ ሲቪክ ዲቲ ኣዝያ ዝተፈለየት ነገር እያ ማለት እዩ። ንካልኦት እንዳበደልካ፣ ንካልኦት እንዳዓመፅካስ፣ ሃገራዊ ረብሓ እዩ ወይ ከዓኒ ናይ ህዝበይ ረብሓ ክሕሉ እየ ኢኻ ትብል ዘለኻ። ኣብ መወዳእታ እውን መብዛሕትኡ እዋን ኣዕናዊ ተራ እዩ ዘለዎ እሱ። ከምኡ እታ ሲቪክ ዲቲ፣ እታ ቀንዲ ትርጉማ ወይ እታ ሽማ፣ ንኣብነት ሕጂ እታ ኤርትራ እንተ ደኣ ኣላ ኮይናስ፣ ኣብታ ዓለም ዝፈልጣ ኤርትራ፣ ኣብታ ደቡሳሲ ኣብኣ ንዝረክብ ህዝብስ ኣበርክቶ ኣለካ ዶ? ኣብኣ ንዝግበር ንጥፈታት፣ ኣብ ፖለቲካ ድዩ፣ ኣብ ቁጠባ ድዩ፣ ኣብ ማሕበራዊ ጉዳያትሲ ትሳተፍ ዶ? ከም ደቂ ዓድኻ ትሪኦም ዶ? እስምዓካ ዶ እሶም ክብደሉ ከለዉ? እታ ናትካ ዲዩቲሲ ኣብኣ እታ ኣሽሙ ትኸውን ዘላ። ካብኡ ወፂኡ እንተ ደኣ ናብ ካልእ ኤክስትሪም ዝኾነ ነገር እንድሕር ከይዱ ግን ነቲ ህዝቢ እውን ኣይተርብሖን ኢኻ። መብዛሕትኡ እዋን እንድሕር ርኢኻዮ፣ ሂስቶሪካል እንድሕር ርኢኻዮ ሲ፣ ከምኡ ዓይነት ኣብ ካልእ ዓዲ ከይድካ ትገብሮ፣ ናትካ ረብሓ ኢልካ ተብሎ መብዛሕትኡ እዋን ዳርጋ ዲዛስተር እዩ፣ መብዛሕትኡ ማለት እዩ። ኣይዕወትን እዩ። ሞራል እውን ኣይኮነን። ኢሞራል ስለ ዝኾነ ብኸምኡ እዩ ሞስት ፕሮባብሊ እውን ዳርጋ ወዳቒ እቲ ዝበልኩኻ ናይ ሂትለር፣ ናይ ካልኦት ሃገራት እውን ኣሎ። ከይድካ ኣብ ካልእ ዓድኻ ትገብሮ ነገራት ማለት እዩ። ስለዚ እታ ሲቪክ ዲቲ ትበሃል ዊዝን ኣብታ ናትካ ዓዲ ክኸውን ዘለዎ፣ ምስ ሂማኒቲ እውን ምትሓሓዝ ዘለዎ፣ ምስ ርህራሄ እውን ምትሓሓዝ ዘለዎ። ምክንያቱ ንዓኻ ጥራይ ኣይኮንካን ትሓስብ ዘለኻ። እታ ሲቪክ ትብል ዘላ እኮ ነቶም እኩባት ህዝቢ ምሳኻ ዘለዉ ሲ ንዕኦም ዘርብሕ ነገር ኢና ንብል ዘለና። ስለዚ ምስቲኣ ናይ ኤክስትሪም ዝኾነ ናይ ራይት ዊንግ ወይ ናይ ሾቪኒዝም ወይ ካልእ ዓይነት ናይ ናሽናሊዝም ብዙሕ ምትእስሳር የብላን ዝብል ግምት እዩ ዘለኒ። Thank you. Thank you, ትእዛዝ። ሓንቲ ነገር ኣብዚኣ ክውስኸላ ደለ እንድሕር ነገር ኣሎ ኮይኑ፣ ሲቪካዊ ሓላፍነት ሓደ ካብቲ ናቱ ጥቕሙ ከም ካልእ ኩሉ ጥቕምታት ማለት እዩ፣ ሃገራውነት ምምዕባል እዩ። ሃገራውነት፣ ሓርበኝነት፣ ዲሞክራሲ፣ ፍትሒ፣ እዚኦም ኩሎም ንምምዕባል እዩ ማለት እዩ። መንግስታት ከምዚ ዝበልካዮም ግን ብሕልፊ ናይ የማን መንግስታት ንሲቪካዊ ሓላፍነት ዜጋታት ናብ ረብሕኦም ከውዕልዎ ይፍትኑ እዮም። ናይ ቀረባ ተመክሮ ተሪእናዮ ናይ ፕሬዚደንት ትራምፕ ናብ ካፒታል ሆል ንደገፍቱ ማርች ወይ ንክኸዱ ዘመሓላለፎ መልእኽቲ እዩ ማለት እዩ። ምርጫ ተሰሪቑ እዩ። ምርጫ ስለ ዝተሰረቐ መንግስቲ ዳርጋ ዕልዋ ክትብሎ ትኽእል ኢኻ። ኣሜሪካ ስለ ዝኾነ ዓብ ሓያል ኢንስቲቱሽናሊ ዝማዕበለ ሃገር ስለ ዝኾነ እምበር ኣብ ካልእ ንኣሽቱ ሃገራት ወይ ኣብ ከምዚ ንሪኦ ዘለና ብዙሕ ሃገራት ዕልዋ እዩ ክትብል ትኽእል ኢኻ። ስለዚ መንግስታት ብሕልፊ እዞም ናይ ራይት ዊንግ መንግስታት ነዚ ሲቪካዊ ሓላፍነት ዜጋታት ዘይተደለየ ሓበሬታ እንዳሃቡ ክጥምጥምዎ ናብ ድሌቶም ኣብ ረብሕኦም ከውዕልዎ ይፍትኑ እዮም። ኣይፍትኑን ማለት ኣይኮነን። ግን ኣብዚ እንታይ እዩ ክግበር ዘለዎ እዩ እቲ መሰረቱ። ሕጂ that's why ዜጋታት ኣብ ሲቪካዊ ሓላፍነት ንክነጥፉ ሓበሬታ የድልዮም፣ ንቕሓት የድልዮም። By the way መንግስታት ጥራሕ ኣይኮኑን ነዚ ዝጥቀምሉ። ንኣሽቱ ካልኦት ትካላት ንኣብነት ቸርች ንርኣዮ፣ ሕጂ ንሪኦ ዘለና ሕጂ ቤተክርስትያናት ኣሎ። ንሲቪካዊ ሓላፍነት ናይ ዜጋታት ኣብ ፖለቲካዊ ፀግዒ ናታቶም ከውዕልዎ ንርኢ ኣለና። ብሽም ቤተክርስትያን፣ ብሽም መፅሓፍ ቅዱስ ሓደ ዝነገሰ ኣምላኽ ዘምፅኦ እዩ እንዳበልካ ብዙሕ ዝዝረበሉ፣ ብዙሕ ዝዋጠየሉ፣ ብዙሕ ፕሮፓጋንዳ ዝንዝሓሉ ንርኢ ኣለና። ብናቱ መንፅር ከዓኒ ነዞም ንብሎም ዘለና ትካላት ቤተክርስትያን በል፣ ፖለቲካዊ ማሕበራት በል ኣብ ፍትሒ ናይ ደቂ ሰባት ዘውዕልዎም ከዓ ንርኢ ኣለና። ንኣብነት ኣብ ቸርች እንድሕር መፂና ናብ በዓል ላቲን ኣሜሪካ ዝመፀ እዚ theology of liberation ዝበሃል ብዙሓት ሰባት ካብ ባርነት ካብ ጭቆና ነፃ ዘውፀ እዩ። ሕጂ መንግስታት ኣየውዕልዎን ማለት ኣይኮነን። እዚ ዝሃብኩም ሰፊሕ መእተዊ ብዛዕባ እቲ ሓፈሻዊ ኣምርን እንታይ ባይታታት የድልዮ፣ እንታይ ይመስልን ነቲ ሲቪካዊ ሓላፍነት የቐንየለይ። ሕጂ ካብኡ ወፂና ናብ ዓድና ንምፃእ፣ ናብ ገዛና ክንመፅእ ደልየ ኣለኹ። ነዚኦም ዝበልናዮም ሲ ናብቲ ናትና ክውንነት ሎካላይዝ ንግበሮ። ብምንታይ ክጅምር ደሊ? ምናልባት ኣዛዝ ብኣኻ ክጅምር። እዚኦም ክንብሎም ዝፀናሕና ነገራት፣ ዛዕባታት እዞም ዝገለፅኩሞም ኣብ ሃገርና እንታይ ይመስሉ? ሲቪካዊ ሓላፍነት ክንብል ከለና ኣብ ኤርትራ ሃገርና ብምንታይ ኢና ዝረአ? ብምንታይ ዝዕቀ? እንታይ ይመስል እቲ ክውን ባይታና ናትና? እዞም ክንብሎም ዝፀናሕና ነገራትን ብኸመይ ኢና ክነተሓሕዞም ንኽእል? እንታይ እዩ ሓደ ሲቪካዊ ሓላፍነት ንሓደ ኤርትራዊ ዜጋ ክንብል ከለና እንታይ ማለትና እዩ? ወል ናብዛ ናይ ብደረጃ ሃገር ቅድሚ ምምፃእና ሲ ቁርብቲ ድሕረ ባይታና እንተርኢናዮ እውን ክሕግዘና ክእል እዩ። ምክንያቱ እንታይ ኢና ንብል ፀኒሕና፣ ሲቪክ ዲቲ ወይ ከዓ ሲቪካዊ ሓላፍነት ሲ ብደረጃ ዜጋታት ወይ ብደረጃ ሃገር ጥራይ እውን ኣይኮነን። ካብኡ ንታሕቲ ዘሎ ብምምሕዳር ይኸውን ብዓዲ ይኹን ብኩሉ ሲ ነቶም ኣብኡ ዘለዉ ህዝብታት ትገብሮ ኣስተዋፅኦ ኢና ክንገልፆ ፈቲና ማለት እዩ። ሕጂ ንኣብነት እንድሕር ከም ሓንቲ ዓዲ ወሲድና ጥርናፈ ስለ ዘለዋ ምስዚ ናይዚ ዓዲ ክሪኣ ከለኹ ምስቲ ናይ ካውንስል ምሕደራ እውን ብዙሕ ምምስሳል ኣለዎ ማለት እዩ። እታ ሻየር ብልዋ ኣብዚ ዓዲ ወይ ካውንስል ዝብልዋ ምስታ ናይ ዓድና ዓዲ ሲ ናይ ቁጠባ ፍልልይ ኣለና፣ ናይ ካልእ ምዕባለ ፍልልይ ኣለና። ግን ኣብቲ ሰራርሓ እንተርኢናዮ ሲ ምምስሳል ዘለዋ ኮይኑ እዩ ድስምዓኒ። እንታይ እዩ እሱ? ህዝቢ ናይቲ ዓዲ ኣብ ጉዳይ ናይቲ ዓዲ ወሳኒ እዩ። ክሳብ ዝቁሩብ እዋን ሕጂ እውን ዳርጋ to a certain degree እቲ ዓዲ ናታ ኢንዲፐንደንስ ኣለዋ። ኢንቮልቭ ኣይገብሩን እዮም እቲ ዘሎ ምምሕዳር ወይ እቲ ዘሎ መንግስቲ ምባል ኣይኮነን፣ ግን ኣይጠፍእን ሙሉእ ሙሉእ። ኣብቲ ዓዲ ሲ ድካየድ ነገራት ኣሎ። ንኣብነት ናይ መሬት ጉዳይ እንተ ኣሎ ኮይኑ እቶም ደቂ ዓዲ እዮም ዝውስንዎ። ምምሕዳር ናይቲ ዓዲ ይውስኖ ብጣሽሙ ቢሉ። ናይ ሕርሻ ጉዳይ እንተ ኣሎ ኮይኑ፣ ናይ መጋሕጫ ጉዳይ እንተ ኣሎ ኮይኑ፣ ናይ ቤተክርስትያን ወይ ናይ መስጊድ እንተ ኣሎ ኮይኑ፣ ናይ ዘርዓ ጉዳይ፣ ምስተን ካልኦት ዓድታት ኣብቲ ከባቢ ዘለዋ ወይ ናይ መሬት ምስሕሓብ እንተ ኣሎ ኮይኑ ኣብቲ ዓዲ እዩ ዲስካስ ዝግበረሉ ማለት እዩ። ደወል ተደዊሉ ወይ እውን ኳደሮ ወፂኡ ኣኼባ ኣለና ሰዓት ክንድዚ ተባሂሉ ሰብ ተኣኪቡ ብድምፂ ብልጫ እዩ ውሳነታት ድውሰን። ኣነ ብዓዲ እውን ስለ ዝዓበኹ እቲ ናይቲ ባይቶ ኣሰራርሓ ቁሩብ ተኣሽሙ ኣለኒ ማለት እዩ። ኤክስፐርት እየ እኳ ተዘይበልኩ ሲ ተመክሮ ኣለና፣ ንሪኦ ነበርና ቆልዑ ከለና ማለት እዩ። ሕጂ እንታይ እዩ ኣብኡ እታ ዲሞክራሲ እያ ማለት እኮ እዩ። እንድሕር ርኢናያ፣ እንድሕር በዛ ናይዛ ካውንስል እንድሕር ርኢናያ ሲ፣ ዋላ በቲ ናይ ካልእ ዓለም እንተርኢናያስ ኣብኣ ኤክሰርሳይዝ ዝገብሩ ኣለዉ እታ ናቶም ራይት ማለት እዩ። ክልተ በትሪ ከብቲ ዘለዎ ወይ 200 ከብቲ ዘለዎን ፅምዲ ብዕራይ ዘለዎን ሲ ኣብታ ቮት ሲ ሓንቲ እዮም። ኣብ ካልእ ኣብ ናይ ቢዝነስ ዓለም ሸር ካምፓኒ እንተ ደኣ ኮይኑስ 500 ሸር ዘለዎን ሓሙሽተ ሸር ዘለዎን እቲ ቮቲንግ ሲስተም ይፈላለ እዩ። ኣብኣ ግን እታ ቲፒካል ናይ ዲሞክራሲ ኢና ኤክሰርሳይዝ ትገብር ማለት እዩ። ኩሉ ቮት ትገብር ይስመሮ ይስመሮ እምብሎ መወዳእታ ማለት እዩ። እንታይ ማለት እዩ? ማጆሪቲ ዝወሰኖ ብኡ ንኸይድ። ኩሉ ግዜ ኣብ ዝኾነ ዳሽሙ ኦፖዝ ዝገብሮ ነገራት ኣሎ። ንኣብነት እንተ ደኣ ሓንቲ ዓዲ 500 ሰብ ኣለዋ ኮይኑ እንተ ደኣ 50 ሰብ ነቲ ጉዳይ ኦፖዝ ገይሮሞ እቶም 54 ዝወሰንዎ ብኡ እዩ ዝኸይድ ማለት እዩ። ድሓር ይውሰን፣ ሕዛእቲ ድኸውን ሕዛእቲ ይኸውን፣ መጋሃጫ ድኸውን መጋሃጫ ይኸውን፣ ካልእ ካልእ ጉዳያት ብኡ እዮም ዝወሰኑ ማለት እዩ። ስለዚ እቲ ናህና ሂስቶሪካሊ ምናልባት ናህና ናይ ዓዲ ጥራይ ጠቂሰ ኣለኹ፣ ካልእ እውን ክህሉ ይኽእል እዩ። እዚኣ እንተ ደኣ ከም መወከሲ ወሲድናያ ሲ እቲ ፋውንዴሽን ፀኒሕና ማለት እዩ። እቲ ሰረት ሲ ኣለና፣ ካብ ባዶስ ኣይኮናን ማለት እዩ። ሕጂ ኣብ ኤርትራ ምስ ነላግበን ዘን ነጥቢ እዚአን ዘሎ ኣገባብ ሌቨል ኦፍ ናይ መንግስቲ ናህና ምምሕዳር ከባቢ፣ ንኡስ ዞባ፣ ዞባ፣ ኣብ መወዳእታ ሃገር ኢና ንብል። ካብታ ዓዲ ትግበር ምንቅስቃስ ናይ ዜጋታት ምስታፍ ናይ ዜጋታት ኣብታ ንኡስ ዞባ የላን። ምክንያቱ እቲ ናይ ንኡስ ዞባ ዘመሓድር ዘሎ ኣፖይንትድ እዩ፣ ምስሌነ ካብ ላዕሊ ዝነጥብ እዩ። ምስቶም ደቂ ዓዲ እውን ምንም ነገር ማለት ናይ ቤተሰብ ናይ ሓዊ ከሎ ክኸውን ይኽእል እዩ፣ ካብ ካልእ ሰማይ ድመፀ ኣይኮነን። ግን እታ ዓዲ ወክለና ኢላ ዝሰደደቶ ኣይኮነን። እቲ ናይ ዞባ እውን ከምኡ ልክዕ ካብ ላዕሊ ድመፅእ እዩ። ስለዚ ተሓታትነቱ ነቲ ልዕሊኡ ዘሎ ነቲ ስልጣን ድሃቦ ድኣሉ እምበር ነቶም ህዝቢ ኣይኮነን። ምክንያቱ እቶም ህዝቢ ኣይመረፅዎን ኣብኡ ክፋይ ኣበልዎን ማለት ክሳዕ ላዕሊ ትኸይድ ኣላ። ሕጂ እታ ምብታኽ ርኢኻያ ኣብታ ዓዲ ደሓን ፀኒሓ ካብታ ንኡስ ዞባ ካብ ዞባ ክሳብ ሃገር ተበቲኻ ኣላ ማለት እታ ኢንቮልቭመንት ናይቶም ደቂ ዓዲ ማለት እዩ። ሕጂ እዚኣ እታ ናህና ክሪኣ ከለኹ ኣነ ሕጂ እዚ ኣብታ ፖለቲካ ጥራይ ዘይኮነ ኣብቲ ኢኮኖሚ እውን ከምኡ እዩ፣ ኣብቲ ማሕበራዊ ጉዳያት እውን ከምኡ እዩ። ስለዚ በዚ እንተረኣናዮ እቲ ጉዳይ ናይ ዓድናስ ምስሊ ክህበና ክእል እዩ። ባይዘወይ እዛ ናይ ዓዲ ጥራይ ኣብቲ ናይ ባይቶ ጉዳይ ዘይኮነ ናይ ፅጉማት ምሕጋዝ ንበሎ ዘለና ሲቪክ ዲዩቲ፣ ናይ ምእላይ ንዕኦም ሓጋዚ ድዮ የብሎም፣ ናይ ወፈራ ምስራሕ፣ ናይ ኩሉ ነገራት ተሓጋጊዙ ዝኸይድ እዩ ማለት እዩ። ሲቪክ ዲዩቲ ተሰኪምዎ ዝኸይድ እዩ ማለት እዩ። እቲ ሓደ ነቲ ሓደ እውን ዝዕምፀሉ ኣይኮነን። ሽግራት የለውን፣ ፀገማት ድሕረት የለን ማለት ኣይኮነን። ግን እቲ ፋብሪክ እቲ መሰረታዊ ነገር ናይታ ዓዲ ብፍላይ ኣብዞም ክትሪኦ ከለካ ፅቡቅ ዝኾነ ነገር ማለት እዩ። እዚኣ ሕጂ ኣብኣ ደው ኢላ ማለት እዩ። ኣይቀፀለትን። ካብኣ ናብታ ንኡስ ዞባ ናብ ዞባ ናብ ሃገር ኣይቀፀለትን። ኣብኣ ተሪፋ ኣላ ድብል ኣለኒ። ድሓን ካልእ ሕቶ ተሊካ ክንቅፅል። ሕጂ ምናልባት ዶክተር እውን ካልእ ርእይቶ ክንህቦ ማለት እዩ። ሳሚ፣ ምናልባት እዚኣ ትእዛዝ ኣልዒልዋ ዘሎ ሕጂ ክንሪኦ ከለናስ ብታሕቲ እውን ተጀመርና ከዓ ኣገዳሲ እዩ። እንታይ ይመስል ኣብቲ ታሪኻዊ ማሕበራዊ ባህላዊ ኣቃውማ ናይ ሕብረተሰብና ኣብ ዝተፈላለየ ክፋል ናይ ኤርትራ ዝነብር ሕብረተሰብናስ ከምዚ ካብቲ ናትና ሰረት መሰረት ዝገበረ ካብቲ ባህልና ካብቲ ስድራ ቤትና መሰረት ዝገበረ ሲ ሲቪካዊ ሓላፍነት ኣሎ። ኣብ ኮሚኒቲ ደረጃ፣ ብዓዲ ደረጃ፣ ብፋሚሊ ደረጃ ሲቪካዊ ሓላፍነት ኣሎ። ትካላዊ ኣሰራርሓ ዘይሓዘ ማለት እዩ። እዚ ከም መበገሲ ወሲድና እቲ ኣብ ኤርትራ ዘሎ ብመንግስቲ ብላዕሊ ዝመፀ ዲፋይንድ ዝኾነ ዝተገልፀ ሓደ ኣምር ፖሊሲ ናይ ሲቪካዊ ሓላፍነት ከ ኣሎ። ምናልባት ኣብነታት ክንጠቅስ ንኽእል ንኸውን። ሕጂ እሱ እንታይ ይመስል፣ ብኸመይ ይዋሰቡ ኢልካ ትሓስብ? ምናልባት ሳሚ፣ እቲ ብታሕቲ ዝመፅእ ክንብሎ ዝፀናሕና ባዕሉ ሓደ ውልቀ ሰብ ኣብ ኣካል ናይ ሓደ ኮሚኒቲ ኮይኑ ዝወስዶ ተበግሶታት ከም ዝክብሎ ዝፀንሐ ኣብ ወፈራ ዲና ንበሎ፣ ኣብ ፅርግያ ምስራሕ ዲና ንበሎ፣ ኣብ መስጊድ ምህናፅ ዲ ንበሎ፣ ኣብ ዝተፀገሙ ዓበይቲ ክግበር ዝኽእል ንኡስ ኣበርክቶ ንምጥዋሮም ድዩ፣ ህድሞ ንምስራሕ ድዩ፣ ዓፂድ ንምውፋር ድዩ፣ እቲ ቀደም ዝነበረ ስጋብ ሕጂ እውን ዘሎ፣ ሕጂ እውን ኣብዚ ዲያስፖራ ምስ ከደ እቲ ሰብ ከምኡታት ይረአይ። ንሱን እቲ ሕጂ ከም እቲ ፐርሰናል ኮል ማለት እዩ፣ ብውልቅኻ ትገብሮ ናይ ውልቅኻ ፃውዒት ከምኡ ክትገብር። በቲ ሓደ ከዓ መንግስቲ ብላዕሊ ዘምፅኦ ሓደ ኣምርን ፖሊሲን ተበግሶታትን ናይ ሲቪካዊ ሓላፍነት ምህናፅ ሲቪካዊ ሓላፍነት ዝበሃል ከዓ ኣሎ። ሕጂ እንታይ ብኸመይ ይዋሰቡ ክልቲኦም እዚኦም? ተወሳሰብቲ ተመላላእቲ ዶ ኮይኖም ትረኽብዎም ወይስ እቲ ሓደ ነቲ ሓደ ፀቒጥዎ ወይ እቲ ሓደ ነቲ ሓደ ዓሚፅዎ ኣሎ ኮይኑ ይስምዓኩም? ከመይ ርእይቶኻ ሳሚ? እዚ ተኣዛዝ ዘለዓሎ እቲ መሰረት እንዲ እቲ ፋውንዴሽን እዩ። ኩሉ እኳ ክንብል ተዘይከኣልና፣ ምክንያቱ ጀነራላይዝ ክንገብር ይከብድ ይኸውን፣ ግን ናይ ኤርትራ ሕብረተሰብ ናቱ ዝማዕበለ ምስ ግዜ እውን ነዊሕ ዝኸደ ሲቪካዊ ሓላፍነት እንዳተሰከመ ዝኸደ እዩ። ከምዚ ክብሎ ዝፀንሐ ተኣዛዝ ናይ ወፈራ ንበሎ፣ ናይ ፅጉም ምሕጋዝ ንበሎ፣ ናይ ኣብ ዓዲ ኣብ ዝተፈላለየ ንጥፈታት ናይ ምስታፍ። ሕጂ እዚ መሰረት ነይሩ ወይ እዚ እቲ ጥንታዊ ፍልጠት ወይ ኢንዲጀነስ ኖውሌጅ ዝበሃል ሲ ኣብ ቦትኡ እዩ ነይሩ። በዚ መጠን ከዓኒ መንግስቲ ኣብዚ እንታይ ኣተኣታትዩ ናቱ ዘተኣታተዎ ሲቪካዊ ሓላፍነታት ኣሎ። ኣብ ገለገለ ነቲ ዝነበረ ቁሩብ ክድግፎ ትርኢ ኢኻ። ንኣብነት ዓዳውያን ወይ እንታይ እዮም ዝበሃሉ እዞም ኮማውያን ቤት ፍርዲ ቤት ዝበሃሉ ኣለዉ። እዞም ኮማውያን ቤት ፍርዲ እንታይ እዮም? ካብቶም ኮማዊ ቤት ፍርድታት። እዋ፣ ኮማዊ ቤት ፍርዲ ነቲ ዝነበረ ናይ ሕብረተሰብ ናይ ባዕሉ ብባዕሉ ናይ ምድናይ ንምቕፃል ተባሂሉ ዝተገብረ እዩ። ኣብ መብዛሕትኡ ነገር ግን መንግስቲ ናቱ ዝኾነ ትካላት እዩ። ከምዚ ተኣዛዝ ዝበሎ ብሕልፊ ካብ ንኡስ ዞባ ንላዕሊ መንግስቲ ናቱ ምምሕዳር ኣምፂኡ ናቱ ዝኾነ ቅርፂ ናቱ ዝኾነ ሓደ ኤርትራዊ ዜጋ ክኾኖ ኣለዎ ዝበሃል at the end of the day ስእሊ ቀሪፁ ኣብኡ እዩ እቲ ሲቪካዊ ሓላፍነት ክገብሮ ደልዩ። ኩሉ ግዜ ዝኸብደኒ ዲፋይን ንክገብሮ እቲ ኣየናይ እዩ እቲ ኤርትራዊ ሲቪካዊ ሓላፍነት ወይ እቲ ኤሪትሪያን ኣይደንቲቲ እንብሎ። ኤርትራዊ ሲቪካዊ ሓላፍነት ወይ ኤሪትሪያን ኣይደንቲቲ ዝበሃል ኤርትራዊ መንነት ዝበሃል ይቕረፅ ኣሎ ጥራሕ እየ ዝሰምዕ እምበር ኩሉ ግዜ ዘሸግረኒ መን እዮም ስፐሲፊካሊ ክትግምት እንድሕር ደሊኻ ምናልባሽ ሓርበኝነት፣ ሃገራውነት፣ ተወፋይነት እዞም ናይ ገድሊ ባህሪ ክኾኑ ይኽእሉ እንድዮም። ግን እዚኦም ከ ቀለልቲ ኣይደንቲቲ ድዮም? በይና ጌርካ ኢኻ ክትገብሮም? እቲ ናቱ ዝኾነ ሽግር ኣለዎ። ሕጂ ኣብ መጨረሻ እንታይ እየ ክብል ደልየ? መንግስቲ ናቱ ዝኾነ ከምዚ ዝበልካዮ ሲቪካዊ ሓላፍነት ክእቱ ይፍትን ኣሎ። ኣብ ገለ ገለ ምስቲ ዝነበረና ዝጣረስ እዩ። ምክንያቱ እንታይ እዩ? ዝነበሩ ሲቪካዊ ሓላፍነታት ዝተማእከሉ ንኩሉ ህዝቢ ኤርትራ ብሓደ ዓይኒ ዝርእዩ ኣይኮኑን፣ ብሕብረተሰባት ዝቆሙ እዮም። ንኣብነት ኣብ ውሽጢ ትግርኛ ሕብረተሰብ እንድሕር መፂኻ ዝተፈላለየ በብዘብኡ ናይ ከምዚ ዶ ናይ ከምዚ ዶ ዝበሃል ሕግታት ናይ ቀደም ኣሎ። ምናልባሽ ኣብ ኩሉ ነገር ይማእከል ይኸውን እዩ፣ ሓደ ነገር ይኸውን እዩ። እዞም ሕግታት እዚኦም መብዛሕትኦም ተሪኢኻዮም እንታይ እዮም? እቶም ሲቪካዊ ሓላፍነት ናይ ዜጋታት ዘትሕዙ እዮም። እዞም ሕግታት እዚኦም እንኮላይ ንገጫብ ኣድግስኒ እንታይ ሓላፍነት ኣለካ ክትፅዕኖስ ሓላፍነት የብልካን ዝብል ሞራላዊ ሓላፍነት ዝህቡ እዮም። ሕጂ እዚ ዝመስል ሲቪካዊ ሓላፍነት ኣብ ዜጋታት እንድሕር ነይርና፣ ሕጂ እንድሕር ገምጊምናዮ ኣብዚ እዋን እዚ ከምዚ ዝመስል ሲቪካዊ ሓላፍነት ኣለና ድዩ ሎሚ ኣነ ንስኻን ማዕረ ክንድዚ ዝኸውን ናብ ንገጫብ ኣድጊ ፍቕሪ ክህልወና ዝግብኦ ስኒ ንሓደ ድሳቐ ዘሎ ሰብ ወይ ዝድብደብ ዘሎ ትጉህ ደላ ሰበይቲ ትዕመፅ ደላ ጓል ማዕረ ክንድኡ ፍቕሪ ኣለና ድዩ ሎሚ? ሕጂ እጣረስ እኳ ተዘይበልኩ ግን ክተመዛዝኖ እውን ከቢድ እዩ። ምክንያቱ ሕጂ ንሪኦ ዘለና ሓደ ዝተማእከለ ዝተወደአ ሲቪካዊ ሓላፍነት ኣሎ ኢልካ ክትዛረብ ኣይከኣልን እዩ። ክሳብ ሕጂ ኣነ ርእዮ ዘለኹ ዝተበጣጠሰ ሰባት ናቶም ዝገበርዎ ኣሎ። ጽቡቅ። Thank you ሳሚ። ሕቶ ኣላትኒ ብስፐሲፊካል ንዓኻ ክሓተካ ከጀምረካ ሳሚ። ቅድሚኣ ግን ሓንቲ ኤግዛምፕል ክጠቅስ ደልየ፣ ብኸመይ ትርእይዋ እውን ካባኹም ክሰምዕ ደልየ። ንሳዋ ክወስዳ ደልየ ከነልዕላ። እቲ ወግዓዊ ፖሊሲ ናይቲ ኣብ ኤርትራ ዘሎ መንግስቲ ፖለቲካዊ ሓይሊ ሳዋን ንሳዋ ከም ሓንቲ ኣገዳሲት ሳይት፣ ከም ሓንቲ ኣገዳሲት ቦታ፣ ሃገራዊት ቦታ ምዃና መመልመሊት ምዃና ዝተመረፀሉ ሓደ ካብቲ ብዙሕ ዕላማታት እንታይ ነይሩ? መኾስኮሲት ኤርትራዊ ሃገራውነት፣ which is ፅቡቅ፣ መኾስኮሲት ኤርትራዊ ሲቪካዊ ሓላፍነት፣ መኾስኮሲት ኤርትራዊ ክብርታት፣ ባህሊ፣ ፃዕሪ፣ ፃዕራም ምዃን ማለት እዩ፣ ህርኩት ምዃን፣ ሃካይ ዘይምዃን፣ ነብስኻ ዘይምፍታው ዝብሉ ካብቶም ክጠቕስዎም ዝፀናሕኩም ባእታታት ናይ ሲቪካዊ ሓላፍነት ሓንቲ እየ ዝብል ዘለኹ። ሕጂ ሓንቲ ካብቲ ብዙሕ ዕላማታት ማለት እዩ። ካብ ዝነበራ መኾስኮሲ ነዚኦም ንብሎም ዘለና ቪርቹስ ወይ ከዓ ደግነት ዝበሃሉ ንክትከውን እያ ተመሪፃ። እቲ ወተሃደራዊ መዳዩ እቲ ካልእ ናይ ብዙሕ ዋላ ንግደፎ፣ እሱ ንኻልእ ግዜ ክንሪኦ ንኽእል ንኸውን። በዚኣ መንፅር ርኢኹም፣ ምስዚ ክልቲኹም ዝገለፅኩሞ እውን ኣብቲ ኣባታዊ ምባል እቲ ፓትሪያርካል ስለ ዝኾነ ኢና ንሕና ኣብቲ ሕጊ ናይ ኣቦታትናን ናይ ኣዴታትናን መሰረት ዝገበረ፣ ኣብ ታሪኽና፣ ኣብ ሪምና፣ ኣብ ቅርስታትና መሰረት ዝገበረ ናይ ፍትሒ፣ ኮሚናል ዝኾነ ናይ ሲቪካዊ ሓላፍነት ናይ ምልዓል ሃብቲ፣ ሳዋ ነዚ ብኸመይ ኣቢላቶ? ነዚኦም ንብሎም ዝነበርና እቲ መንግስቲ እዚኦም ሲ ኣብ ሳዋ ብምኻድ ጥራሕ እቲ መንእሰይ ኤርትራ ክመሃሮም ዝኽእል ኢሉ ክሓስብ ከሎ ሲ ከምኡ ስለ ዘይነበረ ድዩ ኣብቲ ሕብረተሰብ ናትና፣ ኣብቲ ሕግታት ናትና፣ ኣብቲ ኣነባብራ ናትና፣ ኣብቲ ሎካላይዝ ዝኾነ ኣነባብራ ናትና እዚኦም ሲ ስለ ዘይነበሩ ድዮም? ፕላስ መን እዩ ዲፋይን ዝገብሮ ሕቶ ኣሎ፣ ሓንቲ ኣልዒልካ ዝነበርካ፣ መን እዩ ነዚኦም ህርኩት ኣይኮነን ከይከውን ይኽእል እቲ ዝተዋህበ ልክዕ መልሲ፣ ግን ናይ ስራሕ ህርኩትና ንምጥራይ ሲ ሳዋ ክኸይድ ኣለዎ መንእሰይ ዝብል ሓደ ሙጉት እንድሕር መፂኡ ሲ ኣብቲ ካልእ ህርኩት ኣይኮነን ድዩ ሰብ ዝብል ሕቶ ከዓ ይለዓለካ ማለት። ሕጂ እንታይ የደልየስ፣ ከም ንሳዋ ከም ሓንቲ ነዚአን ዝበልናየን መመልመሊት ደንበ እንድሕር ተሓሲባስ ነቲ ቀደም ዝነበረ ዝነበርናሉ፣ ኣብ ነፍሲ ወከፍ ከባቢና ዝመልመለና ሓላፍነታት ከ ብኸመይ እያ ተንኪፋቶ ትብሉ? ሃስያቶ ዶ ዋላስ ነቲ ዝነበረ ኣራጒዳቶ? ካብ ሓደ ዞባዊ ወይ ከባቢያዊ ጥራሕ ዝኾነስ ዶብ ዝሰገረ ሃገራዊ መቓን ኣትሒዛቶ ኢልኩም ትሓስቡ ንሳዋ? ንሳዋ ንምንቃፍ ኣይኮነን፣ just to see things critically ክንሪኦም ስለ ዘለኹ እየ ኣነ ማለት እዩ። Just እንታይ እቲ ርክብ እየ ዝብል ዘለኹ ኣነ። ኣብ ዓድና ከለና ዘይንስከሞ ዝነበርና ሓላፍነት ኣብ ሳዋ ከይድና ዝተሰከምናዮ ኣሎ ኢልኩም ዶ ትሓስቡ? ምናልባት ከምዚ ስፐሲፊክ ክገብራ ዋላ እታ ሕቶ። ብኣኻ ክጅምር፣ ዋላ ትእዛዝ ብኣኻ ክጅምር። ወል፣ ኣነ እኳ ናይ ሳዋ ንኣብነት ምስቲ ጠቕላላ ናይቲ መንግስቲ ፖሊሲ እንዲ ምትሓዝ ዘለዎ። ንኣብነት ሕጅስ ዓመትን 8 ወርሕን እንተትኸውን፣ ዋላ 2 ዓመት፣ ዋላ 2 ዓመት ምፈረቓ። ምክንያቱ እዚ ናይ ኣገልግሎት ጉዳይ እዚ ኣብ ብዙሓት ሃገራት ዝስራሓሉ እዩ። ምስቲ ናህና ናይ ምንኣስ ናይቲ ሃገር፣ ምስቲ ናይቲ ቁጠባ፣ ምስቲ ኣብቲ እዋን እቲ እውን ሓዳስ ምስ ምንባራሲ ሰባት ን2 ዓመት ወይ ዓመትን ፈረቓን ካብ ዕድሚኦም ንሃገራዊ ረብሓ፣ ንህዝባዊ ረብሓ ክውፍዩሲ ፀገም ዘለዎ ኣይኮነን ማለት እዩ። እታ ፀገም ትመፅእ ምስ ምንዋሕ ግዜ፣ እታ ዓንቲ ወይ ዶክተር ዝገለፃ እውን ኣብ መንጎ እታ መሰልን ኣብ መንጎ እታ ግቡእን ናይ ምምዝዛን ፀገም ስለ ዝመፀ እዩ። ሕጂ ቀፃሊ ኣበርክት፣ ቀፃሊ ንህዝብኻ ስራሕ እዩ ዝብል እቲ ተኣሽሙ፣ እቲ ብግብሪ ክትሪኦ ከለካ ማለት እዩ። ብኣ ኣቢልካ ሽዑ እንታይ ትኸውን ኣላ? እታ ምግሃስ ናይቲ መሰል ናይቲ ውልቀ ሰብ ከዓ ትመፅእ ማለት እዩ። ሕጂ ድሕሪ ዝተወሰነ እዋን ኣይፃወራን እዩ እቲ ሰብ ነታ ቀፃሊ ምግሃስ ማለት እዩ። ድሓር ከም ፍታሕ እንታይ ኢና ኣምፂና ኣብ ኤርትራ? እታ ዲስኢንጌጅመንት ማለት እዩ። ካብቲ ዓዲ ምውፃእ ማለት እዩ። ካብቲ ህዝቢ ምውፃእ ማለት እዩ። ናብ ስደት ምኻድ ማለት እዩ። ስለዚ ኢንፋክት ካውንተር ፕሮዳክቲቭ እያ ኮይና ድብል ዘለኹ ኣነ። እቲ ረብሓ ዘይኮነሲ፣ እቲ ናታ ውፅኢትሲ ኣንፃር ረብሓ እዩ ኮይኑ ማለት እዩ። ግብሪ ክትሪኦ ከለኻስ ድሕሪ እዚ መንእሰይ ኩሉ ዝወፅእ ኮይኑሲ እቲ ሃገር መን ክስከሞ እዩ? እቲ ሃገር እኮ መወዳእታ እኮ በቶም ሓደስቲ ጀነሬሽን እዩ ዝኸይድ። ስለዚ ኣብኡ ኣዝዩ ኣዕናዊ ዝኾነ ዳርጋ ክትብሎ ትኽእል ኢኻ እዩ ቢሉ። ምስኣ ክውስኻ እዛ ናይ እንታይ ዝበሃል ብደረጃ ውልቀ ሰብ እውን እቲ ስምዒቱ ተሃስዩ ድብል ግምት ኣለኒ። ከመይ ተሃስዩ? ኣብ መንጎ እቲ ነቲ ፖሊሲ ደውፀ መንግስትን ኣብ መንጎ እቲ ሃገርን ወይ እቲ ህዝብን ምትሕውዋስ ጀሚሩ ማለት እዩ። ክላዚ ሃገር እዚ ወይ ክላዚ ህዝቢ እዚ ስቕ ኢልካ ኢልካ ናይ ምውፃእ፣ ንክልቲኦም ፈሊኻ ደይ ምርኣይ መፂ፣ ተስፋ የብሉን ዝብል ነገር መፂ ማለት እዩ። ሽዑ እቲ እንታይ ትገብር ኣለኻ? እታ ሲቪካዊ ሓላፍነትካ ክንብላ ዝፀናሕናስ ትገድፋ ኣለኻ ማለት እዩ። ዋላ ካብቲ ህዝቢ እያ ተግድፈካ ዘላ፣ ዓድኻ ድሕር ገዲፍካ ብቢልካ እውን እንታይ ዝበሃል ትኸውን ኣላ። ስለዚ ናይ ሳዋ ጉዳይ ከም ፖሊሲ ንዝተወሰነ እዋን ትትኸውን ካልእ ጉዳይ ምኮነ። እዚ ዝበሃል ዘሎ ግን ነቲ ውልቀ ሰብ ናብ ስሌቨሪ እዮም ዝብልዎ፣ ብዙሕ ግዜ ጥቀምሉ እዮም እቲ ቃል። ከምኡ እንተሪኢኻዮ ከዓ ናብኡ እዩ ዝኸይድ ማለት እዩ። ብዘይ ክፍሊት ዝነበርናዮ ስለ ዝኾነ ማለት እዩ። ብዘይ ክፍሊት 26 27 ዓመት ምሳና ዝመሃሩ ዝነበሩ ኣለዉ ክሳብ ሕጂ። እንታይ ኢና ክንብሎ እሞ ነዚ ካልእ ቃልሲ ደቆም ከዕብዩ ዘይክእሉ ኣሕዋትና ሲ ናብኡ እዩ ዝኸይድ ማለት። ስለዚ እቲ መሰል ተጋሂሱ ብፃዕሮም በቲ ዝበሃል ዘሎ እውን እቲ ሃገር እውን ኣይለምዐትን፣ ምርኣናዮ ባይታ ማለት እዩ። ሕጂ እቲ ፖሊሲ እውን ጌጋ እዩ ነይሩ ማለት እዩ። ዝተሰርሐ ዲጋ ኹን ዝተሰርሐ ዒላ ኹን ብድበ ዝመልእ ኣብቲ ረብሓ ናይቲ ህዝቢ እውን ኣይተራእየን እቲ እንታይ ዝበሃል ማለት። ስለዚ እዚ ናይ ሃገራዊ ኣገልግሎት ፕሮግራም ንካልእ መዓላ እውን እዩ ዝብል ኣነ ግምት ዘለኒ። ሃገር ንምህናፅ ንህዝቢ ረብሓ ኢልካ ዝኾነ እውን ኣይመስለንን። ስለዚ ብከምኡ ክንሪኦ መስለኒ፣ ኣነ ብከምኡ ክሪኦም ዘለኹ። ተስፌ፣ ናብታ ሕቶኻ ክምለስ፣ እዚ ከም ሳዋ ከም ኣብነት እንድሕር ኣልዒልናያ፣ ነቲ ዝነበረ ሲቪካዊ ሓላፍነት ወሲኻ ዶ፣ ስለምንታይ እያ ከም ማእከል ሲቪካዊ ሓላፍነት ተደልያ ዝብል እዩ። ኣብቲ ብላዕሊ ላዕሊ ክትመፅእ ከለኻ፣ እቲ ኣዋጅ ናይ 95 ናይ ሳዋ ተሪኢኻዮ፣ ሃገራዊ ፖሊሲ እዩ ማለት እዩ። ሳዋ ስለምንታይ ተመስሪታ ገለ እሱ ከምዚ ተኣዛዝ ክብሎ ዝፀንሐ፣ ኣብቲ እዋን እቲ እታ ሃገር ወላ ሓንቲ ነገር ኣይነበራን። እቲ ዝነበራ ዓቕሚ ሰባት ጥራሕ ስለ ዝነበረ፣ እቲ ዝነበረ ዓቕሚ ሰብ ክትጥቀመሉ ኣለካ። ከም ቁጠባ ማእከል ተሪኢኻዮ፣ ከም ናይ ማእከል ናይ ሲቪካዊ ሓላፍነት ተሪኢናዮ ከዓኒ፣ ልክዕ ዜጋታት በብመገዶም ናቶም ዝኾነ ሲቪካዊ ሓላፍነት ኣለዎም። ምኽንያቱ እቲ መብዛሕትኡ ሲቪካዊ ሓላፍነት ከዓ ካብቲ ባህሊ ሕብረተሰብን ናይ ኣከባቢኦም ዝወረስዎ እዩ። ሕጂ ፍልልይ እውን ነይርዎ ክኸውን ይኽእል እዩ። እዚ ዝተፈላለየ ሕብረተሰብ እንድሕር ኣምፂእካዮ ኣብ ሳዋ፣ ካብ ሕድሕዱ ክመሃር ይኽእል እዩ። ስለዚ ኣብዚ ጥርጥር የለን፣ ሳዋ ከም ማእከል ናይ ሕድሕድ መመሃሃሪ ክተገልግል ትኽእል እያ፣ ኣገልጊላ እያ እውን ዝብል እምነት ኣለኒ። ኣብቲ ካልኣይ ደረጃ ግን ምናልባሽ እቲ ናይ ቅድም ዝነበረ ስለ ዘይተደልየ ድዩ ወይ ከዓኒ ስለ ዝጎደለ ድዩ ንዝብል፣ ከምኡ ኣይመስለንን እዩ። ግን ናብቲ ርእሲ ዝነበሮ ከምቲ ዓንተወይ ዝበልናዮ ሳዋ ስኒ ከም ሓደ ማእከል ናይ ሃገራዊ መንነት እያ ተሓሲባ። እቶም ዝነበሩ ከም ሳብ ካልቸር እንድሕር ርኢናዮም፣ ሳዋ ግን ከም ማእከል ናይ ሃገራዊ ባህሊ ወይ ናሽናል ካልቸር ኮይና ጥርንፍ ዝበለ ሃገራዊ መንነት እንሕዘሉ መገዲ ክትከውን እያ ተመሪፃ ማለት እዩ። ግን ኣብዚ ትኸውን ኩሉ ግዜ እቲ ሕቶ፣ ናተይ ሕቶ ኣሎ፣ እንታይ እዮም እዞም ፊቸርስ ንደልዮም ዘለና፣ ክህነፁ ንደልዮም ዘለና እንድሕር ሓቲትካ ግን ብንፁር ክሳብ ሕጂ ዝተቐመጠ ነገር ኣይረኣኹን እዩ። ኣብነት ኣብ ዓዲ እንግሊዝ ኣለና። ኣብ ዓዲ እንግሊዝ እንድሕር መፂኻ ማእከል ናይ ሃገራዊ መንነቶም ኣብተን ብሪቲሽ ፋንዳሜንታል ቫልዩስ ዝብልወን ሓሙሽተ ቦታ፣ ዲሞክራሲ፣ ኢንዲቪጁዋሊዝም፣ ገለመለ ዝብልወን፣ ንካልእ ምኽባር ዝብልወን ሓሙሽተ ናብኡ ዝተኣሰረ እዩ። ናይ ኤርትራ እተን ቫልዩስ ወይ ከዓ እተን ሃገራዊ ሲቪካዊ ማእከል ኮይነን ከገልግላ ወይ ስሕበት ኮይነን ከገልግላ እንደልየን ዘለና ፊቸርስ ግን እንታይ እየን ብንፁር ክሳብ ሕጂ ኣነ ኣይበፃሕክወን ኣለኹ። ኣነ ደ ዘይረኣኽወን ወላ የለዋን፣ እዚ ኩሉ ግዜ ምስ ዝኾነ ሰብ ዝዛረበሉ እዩ ማለት እዩ። ብንፁር ግን ሳዋ ትምልእ እያ፣ ንሲቪካዊ ሓላፍነት ዜጋታት መመላእታ ኮይና ክተገልግል ትኽእል እያ። ከምዚ ተኣዛዝ ዝበሎ ኣነ ናብ ሳዋ ብዙሕ ቅሬታ የብለይን። ከም ሳዋ ማእከል ናይ ዜጋ መሰልጠኒ ናይ ዓመትን 6 ወርሕን ጥራሕ ኮይና ንክተገልግል ማለት እዩ። ካብኡ ንኔው ዝመፀ ምስ ሃገራዊ ፀጥታ ምስ ገለ ክተሓሓዝ ይኽእል እዩ። ኣብ መብዛሕትኡ ነገር ግን ንዓይ ዝረኣየኒ ዓብዪ ሚስ ማኔጅመንት እዩ። ምኽንያቱ እቲ ኣብ ኣገልግሎት ዘሎ ሰብ እንታይ የፍሪ ኣሎ እንድሕር ኢልካ ስኒ፣ ኦኬ ዲጋ ስራሕ ኣሎ ገለ ፅቡቅ ነገር እዩ፣ ግን መዓት ዌስቴጅ ዝኾነ ሂማን ሪሶርስስ ናይታ ሃገር ኣብ ሃገራዊ ኣገልግሎት ትራፕ ኮይኑ ተታሒዙ ኣሎ። እሱ የፍሪ የለን፣ ንሃገር የፍሪ የለን፣ ንነብሱ የፍሪ የለን። ናይ ሃገር ሪሶርስስ ግን ወላ ቁሩብ ደኣ እምበር ይኹን የጥፍእ ኣሎ። ሕጂ ናብኡ ዘባሂሉ ዝወፅእ ዘሎ ናይ ሃገር ሪሶርስስ ናብ ካልእ ክውዕል ይኽእል ነይሩ። ሕጂ ናብዚ ዓብዪ ሚስማኔጅመንት ኣሎ። ሳሚ፣ ያ ብርግፅ እቲ ናይ ብሃገራዊ መቓን ርኢኻስ እቲ ኣድላይነት ናይ ሳዋ ኩሉ ናብ ግምት እቲኻ ኩሉ እቲ ሪሶርስ ናትና እቲ ዘለና ዓቕምታት ፀጋታት ፀጋ ናይ ናታ ሰባይ ዝበሃል ናይ ዓድና እሱ እዩ ከዓ ማለት እዩ። እሱ ሕጂ ንሳዋ ከም ሃገራዊ ፖሊሲ ኣይግብኡን ወይ ምቅዋም እውን ዘይኮነ፣ እቲ ሕቶ ናተይ እንታይ ነይራ ኣድረስ እውን ጌርኩም ኣለኹም። ነዚ ኣልዒልና ዝፀናሕናስ ብኸመይ ይፀልያቶ? ከምዚ ዘጉላዕልዕ ዶ ገይራቶ ዋላስ እንታይ ተዋሳሲቡ ንምርኣይ እምበር፣ ብልክዕ ኣለኹም። ብቁጠባዊ ፖሊሲ ብካልእ ማሕበራዊ ፖሊሲ ቁሩብ ተመላላኢ ዝኾነ ክሳያት ክትገብር ከም ኢን ፕሪንስፕል ዝኾነ ክሳይ እውን ኣነ የብለይን። ግን did it help us? ኣብ ገለገለስ እንታይ ንዕልል ነርና ኣብ ዋላ ሱዳን ከለናስ እቲ ዲስኢንጌጅመንት ዝበሎ ማለት እዩ ምርሓቅ፣ ብልብኻ ዋላ ብኣካልካ ምርሓቅ ካብቲ ሲቪካዊ ሓላፍነት ንሱ እያ ዳርጋ ስዒባ ትርኢ ማለት እዩ። ሳዋ ከይድ ከለኹ ኣነስ 50 ሚእታዊት ናይቲ ንሱዳን ክኸይድ ክኸፍሎ ዝኽእል ሪሶርስ ብኩሉ ማለት እዩ ግዜ ዋላ ብካልእ ሲ 50 ሚእታዊት እዮም ከፊሎምለይ ይብለካ መንእሰይ ማለት እዩ። ኣበይ ኣሎ እቲ ኣወንታዊ ሃናፂ ዝኾነ ኣበርክቶ ኣብ ምህናፅ ናይ እዚአን ክንብለን ዝፀናሕና እሞ ከዓ ዘይተገልፃ ክብርታት ኣለዋና እንዲ ወይስ እንታይ እዩ? ንዕአን ዲና ከምዚ ከነመሓይሸን እንተዲና ኣበየናይ መዳያን ኢና ከነመሓይሸን እንተዲና እውን ብዙሕ ንፁር ኣይኮነን ማለት እዩ። ክሊርሊ ሲ ዲፋይንድ ኣይኮነን እቲ ከምቲ ዝበልካዮ ማለት እምበር ብዓይኒ ፀጥታ፣ ብዓይኒ ቁጠባዊ ሕውየት፣ ብዓይኒ ቁጠባዊ ምዕባለ ምህናፅ ሃገር ገለ ርኢኻ እንተ ደኣ ፕሮፐርሊ ማኔጅድ ኮይኑ ግዜኡ ከዓ ዝሓለዎ ኮይኑ ናይ ግዜ ግዱብ ናይ ግዜ መቓን ዘለዎ ኮይኑ ከም ሃገራዊ ኦፍኮርስ ኩሉ ኤርትራዊ ኣይ ቲንክ ዝቕበሎ ሕቶ እዩ። ምናልባት ናብ ካልእ ከይንወስዳ ተኽሳ ኢለ። ኦኬ፣ ተንኪፍኩማ ኢኹም። ኣይ ቲንክ ኣልዒልናያን ኢና እውን። ምናልባት ግን ከምዚ ስፐሲፊክ ዝኾነ ከም ውስን ዝበለ ነገራት ክትጠቕሱ እንድሕር ደሊኹም ሲ፣ ሕጂ ተራ ናይ መንግስቲ ኤርትራ፣ ኣብ ኤርትራ ዘለዋ ብሓፈሻ እቲ ሕብረተሰብ እውን ዘይመንግስታዊ ወይ ዘን ሲቪካውያን ማሕበራት ዘን ሲቪል ሶሳይቲ ኦርጋናይዜሽንስ ዝበሃላ ካልእ ንኡሳን ቦታታት ወይ ማሕበራት ተራ እዚ ንብሎ ዘለና ሲቪካዊ ሓላፍነት ዝስከም መሰሉ ከዓ ዝፈልጥ ኮንፊደንት ዝኾነ ዜጋ ኣብ ምፍጣር እንታይ ይመስል እቲ ባይታና ኢና ሕጂ ማለት እዩ። ምናልባት ንሳዋ I don't want ናብ ሳዋ ክምለስ ኣይደልን ሕጂ ከምዚ ፀረ ሳዋ ከይመስል ኣነ ኢን ፕሪንስፕል ኣይኮንኩን፣ ግን ብሓፈሻ ኣብቲ ሃገር ርኢናስ ኣብቲ ሕብረተሰብና ኣብቲ ሃገርና ዘሎ ባይታ እቲ ህዝባዊ ትካላት ናይ መንግስቲ ክኸውን ይኽእል፣ ዘይመንግስታዊ ትካላት እዘን ናን ጋቨርንመንታል ኦርጋናይዜሽን ሲቪካዊ ማሕበራት እንታይ ይመስል እቲ ባይታ፣ እንታይ እዩ ከቲ ተራ ኣለና ዶ ከምኡ ባይታ? ዳርጋ ምድጋም እያ ግን ቁሩብ ክሳይ ክትገብሩለይ እንተኽኢልኩም ፅቡቅ። ኣነ ክጅምር ዶ ናባይ ድዩ? ክበካ ነጥራሕ ዝዛረብ ዘለኹ ልፍልፍ ኣለኹ። ወል ናይ ሕጂ እንታይ እዩ እቲ ቀንዲ ሽግር ድኸውን ዘሎ ኣብ ኤርትራ እንድሕር ኢልና፣ ወይ ኩሉ ግዜ ደኣ እቲ ፀገም ጥራይ ኢኹም ትገልፁ፣ ሽግር ጥራይ ኢኹም ትገልፁ፣ እቲ መፍትሒ እንዶ እንዲዮም ድብሉ። ግን ስታሽን ኢኻ ከምዚ ካች 22 ዝብልዎ እዩ ማለት እዩ። ሽግር ስለ ዘሎ እቲ እንታይ ዝበሃል እቲ ሓደ ነቲ ሓደ ስለ ዝፀልዎ እቲ ከምዚ ሰርክል ስለ ዝኸውን እዩ። ስለዚ ናብቲ ፀገማት ወይ ናብቲ ሽግራት ምግላፅ ኣገዳሲ። እንታይ ኢና ንብል ዘለና? ኣብ ዝኾነ ዓዲ እቲ መንግስቲ ወይ እቲ ነቲ ዓዲ ተቆፃፂሩ ዘሎ ሲ ኣብ ብዙሕ ነገራት እዩ ዝፀሉ ማለት እዩ። ሞኖፖሊ ኦፍ ፓወር እዩ ዘለዎ ኣብቲ ስቴት ማለት ኣብ ሙሉእ። ሕጂ ናቱ ሰናይ ፍቃድ እንተዘይኮይኑ ዝኾነ ነገር ሲ ክግበር ኣይከኣልን እዩ ማለት እዩ። ሕጂ ኣነ እዚኣ ሕጂ እታ መሰረታዊት ነገር ሰናይ ፍቃድ ከዓ የለን። ኣጋጣሚ ኣብ ኤርትራ ሕማቅ ዕድል እዩ፣ ግን ኣብቲ ኤርትራ ዘሎ መንግስቲ በሎ ዋላ ስርዓት ንበሎ ሲ እታ ዊል የላን፣ እታ ድልየት የላን ማለት እዩ። ሰናይ ሽሙ የላን ማለት እዩ። ሕጂ ዋላ እቶም ካልኦት ንብሎም ዝፅናሕና ማለት እዩ፣ ናይ ኮሚኒቲ ሓለፍቲ፣ ናይ ቻሪቲ፣ ናይ ሰብ ሞያ ኣብቲ ናይ 90ታት ዝጅምሩ ዝነበሩ በብቁሩብ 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 እቲ ባይታ እንዳተኸለ እዩ ክመፅእ ፀኒሑ። ስለዚ እቶም ካልኦት ዝፃወትዎ ተራ ንኣብነት ናይ ሚድያ ጉዳይ እዩ። ሚድያ ኮይ ሓደ ካብቲ ክፀሉ ዝግብኦ ማለት እዩ። እቲ ፕራይቬት ሚድያ ተዓፅዩ ማለት እዩ፣ 20 ዓመት ኮይኑ። ካልኦት እዚ ናይ ቻሪቲስ እውን ነይረን እየን ዓቕመን ማለት እዩ። ዳርጋ ሕጂ ኣብ 2018 ዳርጋ ኩለን እናተዓፅዋ እየን ማለት እዩ። ዋላ ቤት ትምህርቲ እታ ቅድም ኣቢለ ዝገለፅኩልካ ቤት ትምህርቲ ዝነበረት ሕጂ ዓመታት ትሰርሕ ነይራ፣ ሕጂ የላን ማለት እዩ። ካልእ ናይ ክሊኒካት ግልታት እውን ኣብ ኤርትራ ሕጂ እቲ መንግስቲ ክስከሞ ዝግብኦ ጉዳያት ጥራይ ዘይኮነስ ናተን ሲቪካዊ ሓላፍነተን ክዋስኣ ዝሓዝፋ ዝነበራ ትካላት እውን እቲ ባይታሲ ተኸሊእዎን እዩ ዘሎ ማለት እዩ። ምናልባት ሕጂ እተን ቁሩብ ኣብኡ ዝንቀሳቐሳ ዘለዋሲ ሃማማተኤ ምናልባት ንቀሳቐስ ይኸውን፣ ሃማደኤ ወይ ሃኮሰኤ፣ እዚኦም ከዓ ዳርጋ ኤክስቴንሽን ናይ እቲ መንግስቲ እዩ። እቲ ገንዘብ እውን ካብኡ እዮም ዝረኽብዎ። ስለዚ እቲ ዝሰርሕዎ ስራሓት ይኹን ዳርጋ ሓደ ገፅ ምስቲ መንግስቲ፣ እቲ መንግስቲ ክብሎ ዝደሊ ሲ በዚኦም ኣቢሉ እዩ ዝሰርሖ ማለት እዩ። ብዘይካ እዚኦም ሲ ፍርይ ዝበለ ኣብ ዓድና ናይ ሞያውያን ማሕበር፣ ንኣብነት ናይ ሕጊ ምሁራት ማሕበር ኣለና ድዩ? ናይ ጋዜጠኛታት ማሕበር ኣለና ድዩ ኤርትራ? ወይ ካልእ ኦርጋናይዜሽን ብዛዕባ እዚ ዝበሃል ዝፀንሐ ናይ ዶክተር ክገልፆ ዝፀንሐ መሰረታዊ ነገራት ናይ ምቋም ሃገር ዝበሃል እዚ ናይ ክገልፆ ዝፀንሐ ንዋሕ ኣቢሉ እውን እሱ ንዕኡ ክካትዕሉ ዝኽእሉ፣ ክላዘብሉ ዝኽእሉ፣ ከይፈርሑ ክገልፁ ዝኽእሉ ኣለውና ድዮም እንተኢልና የብልናን ማለት እዩ። ስለዚ እታ ሽግር ኣብታ ቀንዲ እታ ናይቲ ስርዓት ናይቲ መንግስቲ እያ ደላ ማለት እዩ። እሱ ከዓ ኣጋጣሚ እቲ ድሌት ስለ ዘየለ እቲ ኩሉ ነገራት በብሓደ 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 ይዕፆ ኣሎ። ንምንታይ ኢና እዚኦም ክህልው ንደልዮም ዘለና ንብል ዘለና? እቲ ብመሰረቱ ሲ ክገብሮ ዝኽእል ሊሚትድ እዩ እቲ መንግስቲ። ኣብ ዝኾነ ዓለም እዩ፣ ኣብ ዓድና ጥራይ እውን ኣይኮነን። ኣብ ዝኾነ ዓለም መንግስቲ ክስከሞ ዝኽእል ነገር ኣዝዩ ውሑድ እዩ፣ ዓንተወይ ዝበልክዎ ብካልኦት እዩ ዝስራሕ ማለት እዩ። ኣብነት ቤት ትምህርቲ እንተ ኢልና ሲ እቲ ፀቕጢ ናይ ቤት ትምህርቲ፣ እቲ ፕረሸር ኣብ መንግስቲ ክኸውን ዝግብኦ ገለ ትካላት ዝስከምኦ ኣለዋ ማለት እዩ። እሰን ከዓ ይምህራ እየን ዘለዋ፣ ሲቪክ ዲዩቲ ማለት እዩ፣ ናይተን ትካላት ማለት እዩ። ብዛዕባ ምክባር እንድሕር ኣሎ ኮይኑ፣ እቲ ሲቪክ ኤጁኬሽን እንድሕር ኣሎ ኮይኑ በቲ ፖሊሲ እሱ እየን ናይቶም ዝሓመሙ እንድሕር ዝግበር ኮይኑ እውን እሰን ናተን ሲቪክ ዲዩቲ ይገብራ ኣለዋ ማለት እዩ። ጥዑይ ዜጋ ክትሃንፅ ተኾንካ እኮ ፊዚካል እውን ጥዑይ ክኸውን ኣለዎ እቲ ሰብ ማለት እዩ። ስለዚ እቲ ናይ ዓድና ቁሩብ ኣሸጋሪ እዩ ድብል ታሽመ ዘለና። ምናልባት ዶክተር ተወሳኺ ተልይዎ። ግዜ ቁሩብ ድፍእ ድፍእ ከብለኩም እየ። ገለ ሕቶታት ስለ ዘለዋኒ እንድሕር ደኣ ሳሚ እዚኣ ተወሳኺ ኣሎ ድዩ? እቲ እንታይ ዳርጋ ትእዛዝ ፅቡቅ ገይሩ ገሊፅዋ እዩ። እሲ በቃ ውስኾ ብዙሕ ነገር የብለይን። ምክንያቱ እቲ ዝበሎም ነገራት ሲቪካዊ ሓላፍነት ናይ መንግስቲ ጥራሕ ሓላፍነት ኣይኮነን። ምክንያቱ መንግስቲ ጥራሕ ኣይኮነን ፋሲሊቴት ክገብሮ ዘለዎ ማለት እዩ። ግን መንግስቲ እቶም ዘድልዩ ኢንፍራስትራክቸር፣ እቶም ትሕተ ቅርፂ፣ ናይ ፍርዲ፣ ናይ ካልእ ዝኣመሰሉ ከተባብዕ ይግብኦ እዩ። ኣብቲ ንሱ ዝደልዮ ንዑ ዝድግፉ ነገራት ይገብር እዩ። ኣብቲ ንሱ ዘይደልዮ ነገር ግን ዘተክረሉ ይኮነን። ስለዚ ኣለና ክትብል መሊእካ ኣይትኽእልን ኢኻ። ንሱ እዩ። ንእግረ መንገድናስ ንእግረ መንገድኹም እቲ ኣብ ዓድና ዘሎ ክውን ባይታን ብድሆታት እቲ ክህነፅ ዝድለ ሲቪካዊ ሓላፍነትን ነጊርኩምና ኣለኹም ማለት እዩ። የቐንየልና። ሓንቲ ኣምር ዲ ክብላ ዋላ ከምዚ ፍሬዝ ኣላ፣ "My country right or wrong" ትብል። ሃገረይሲ ኩሉ ግዜ ምስ ሃገረይ፣ ቅንዕቲ ትኹን ጌጋ ትኹን ምስ ሃገረይ ትብል ኣላ። ኣብዚ ዝሓለፈ ኣርባዕተ ወርሒ ኣብ ትግራይ ኣብ ኢትዮጵያ እቲ ዝሕዝን ኩነታት ምስ ተወልዐ ብገለ ገለ በጫቅ ክትብል እውን ርእያ ነይረ። ሕጂ ኣብኡ ክወስደኩም ኣይደልን እየ፣ ግን ብሓፈሻ እንታይ ክብለኩም ደልየ፣ ምናልባት ኤግዛምፕል እንተ ደኣ ንዑ ከተምፅኡ ደሊኹም እውን I'm happy ክሳይ ክንገብሮ ንኽእል ኢና። ሓደ ሓደ ግዜስ መንግስታት ብኸመይ እዮም ነዚ "My country right or wrong"፣ ሃገረይሲ ኩሉ ግዜ ቅንዕቲ ትኹን ጌጋ ትኹንሲ ኩሉ ግዜ ይድግፋ ይስዕባ ዝብል መትከል ወይ ሓሳብ ንሓደ ጌጋ ኣዕናዊ ዝኾነ ፖሊሲ ወይ ስራሓት ክጥቀምሉ ዝኽእሉ። ምናልባት ሕጂ ምስ ኣተሓሒዝኩም እንታይ ክብል ደሊ፣ እቲ ሓደ ሓደ ግዜስ እቲ ፍልልያት ኣብ መንጎ ህዝቢ፣ ሃገር፣ መንግስቲ፣ ስርዓት፣ ፍሮንት ዝግንባር ዝበሃል፣ ነዚ ዋላ ናብ ኤርትራ ሃገርና ነምፃዮ። ነዚኦም ንብሎም ዘለና ኣርባዕተ ሓሙሽተ ዝተፈላለዩ ባእታታት ናይ ሓንቲ ሃገር ሲ፣ ሃገር ክንብል ከለና ምናልባት very መሰረታዊ ነገር እዩ። ሕጂ ንዑ ምድጋሙ እውን ያድልየና። ግን እንታይ ክኸውን ቁሩብ ንዑ ግልፅ ግልፅ ኣቢልኩም እታ ኣምር እንተትርእይዋ ደስ ምበለና። ኣነ ሃገር ክንብል ከለና መንግስቲ፣ ስርዓት፣ ግንባር፣ ሓደ ሓደ ግዜ ነቲ ሃገር ዝብል ኣምር ይሓዋውሶ ኮይኑ ይስምዓኒ። ሕጂ ምስ ሃገረይ right or wrong ሲ ብኸመይ እዩ ብገለገለ መራሕቲ፣ ብሃገራት ከማን ጥራሕ ዘይኮነስ ብገለገለ መራሕቲ ኣብ ጌጋ መዓላ ዝውዕል፣ ብኸመይ እዮም ንደገፍ ናቶም ንምኽሳብ ክጥቀሙሉ ዝደልዩ ገለገለ ስርዓታት? ብኣኻ ክጅምር፣ ትእዛዝ፣ ሳሚ እውን ተስዕቡ። ወል፣ እዚኣ ዓባይ ጉዳይ እንድያ። ኣቐድም ኣቢለ እውን ጠቒሰ ጸኒሐ። ምናልባት እዚ ናይ ብኻልእ ኣጋጣሚ ማለት እዩ፣ ናይ ጀርመን ኣቐዲመ ዝገለጽኩዎ ሲ፣ ግቡእና እዩ ዝብሎም ነይሩ ማለት እዩ። ግቡእና ኢሉስ ኣብ ዘይወፅዎ ሽግር ነቶም ህዝቢ ጀርመን የእትይዎ፣ ንህዝቢ ዓለም የእትይዎ፣ ንጎረባብቲ እትዩ ክሳብ ሕጂ ከዓ ከም መምሃሪ ንሪኦ ዘለና ማለት እዩ። ግን ክብል ከሎ ንሕና ግቡእ እዩ ኢልዎ ማለት እዩ። ስለዚ እንታይ እዩ ኣብ ስልጣን ዝመፀ ሰብ ከምኡ ክብል ዳርጋ ባህርያዊ እዩ። ንምንታይ እየ ባህርያዊ ድብል ዘለኹ? ፓወር ወይ ሓይሊ ክህልወካ ከሎሲ ከምኡ ዓይነት ተንደንሲ ኣሎ፣ ናይ መጋገዪ ናይ ምዃን ተኣሽሙ ኣለዉ። እንታይ ኢና ንብል? ፓወር ኮራፕትስ ኢና ንብል። Absolute power corrupts absolutely። ዝያዳ ስልጣን ክህልወካ ከሎ፣ ዝያዳ ሓይሊ ክህልወካ ከሎ ከምኡ ዓይነት ዝንባለታት ኣለዎ ማለት እዩ። ዘይተኣደነ ስልጣን እንተ ደኣ ንሓደ ሰብ ሂብካዮ፣ ከምኡ ነቲ ስልጣን ኣቢዩዝ ክገብሮ ምዃኑ ሲ ዳርጋ ርዱእ ነገር እዩ ማለት እዩ። ኣብ ብዙሕ እዚ እንታይ ዝበሃል ዝጥቀስ እዩ ማለት እዩ። ሽግር ኣሎ ከምኡ እንተ ደኣ ኣለኹ። That's why እቲ ትህቦ ስልጣን ገደብ ትገብረሉ ማለት እዩ። ሊሚት ኣለዎ። እዝን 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 ክትገብር ትኽእል ኢኻ፣ ካብዚ ንላዕሊ ግን እንተ ደኣ ክትገብር ኮንካ ፍቓድ ክትሓትት ኣለካ ኢኻ ትብሎ ማለት እዩ። ስለዚ ኣብ ኤርትራ ጥራይ ዘይኮነ ኣብ ብዙሕ ዓለም መንግስታት ነቲ ዝወሃቦም ስልጣን ኣቢዩዝ ክገብርዎ፣ ናይ ስልጣን ባህሪ ኣለዎ፣ ከምኡ ይገብሮም እዩ። ካልእ ፐርሰናል ተኣሽሙ እውን ክህልዎም ይኽእል እዩ። ናይ ጉጅለ ረብሓ እውን ክህሉ ይኽእል እዩ። For so many reasons ብጌጋ ክገብርዎ ይኽእሉ እዮም፣ ኣቢዩዝ ክገብርዎ ይኽእሉ እዮም ነቲ ዝተዋህቦም ማለት እዩ። ኣብዚኣ ሕጂ እቲ እንተ ደኣ ኣክቲቭ ፓርቲሲፔሽን ኣሎ ኮይኑ፣ እንተ ደኣ እቶም ዜጋታት ወል ኢንፎርምድ ኮይኖም፣ ንቑሓት ኮይኖም ኣብ ናይ ሃገሮም ኣብቲ ጽቡቕ ዝኾነ ነገር ክስዕብዎ እዮም። ኣብቲ ጌጋ ዝገብረሉ ከዓኒ ኖ ትጋገ ኣለኻ ክብልዎ። ስለዚ እታ ሲቪክ ኤጁኬሽን ንብላ ዘለና ካብ መጀመርያ ኣትሒዝና ኣብዚኣ እታ ናታ ሮል ትመጽእ ማለት እዩ። ምክንያቱ ክትሕልዎ ኣለካ ነቲ መንግስቲ፣ ክትሕልዎ እንተዘይክኢልካ ጠፊእካ ኣለኻ ማለት እዩ። ባዕሉ ስርሑ ክሰርሕ እዩ ኢልካ ክትገድፎ ይትኽእል። እንታይ እዩ ዝገብር ደሎ፣ ናበይ እዩ ዝኸይድ ደሎ፣ ካልእ መካኒዝምስ ክትእቱ ትኽእል ኢኻ፣ ናይ ፓርላማ ድዩ ናይ ገለ መቆፃፀሪ። ግን ዋላ እቶም ኣክቲቭ ሲቲዘንስ እውን መንግስቲ ዝወስዶም ስጉምትታት ቀፃሊ ክቆፃፀርዎ፣ ዎች ዶግ ማለት እዩ። ክትሕልዎስ ኣለካ። ዋላ ኣብዚ ዓዲ ይሕልውዎ እዮም። ኮራፕሽን ይግበር ይርከብ ድሕሪ ዝተወሰነ እዋን። ሂውማን ኔቸር ክትጋገሲ፣ ዋላ እቲ ዝለዓለ ማለት እዩ ፕራይም ሚኒስተር ናይዚ ዓዲ ቅርቡ ዝተወሰነ እዋን ዓበይቲ ጌጋታት ተፈፂሞም ማለት እዩ፣ ግን ይሕተትሉ። ስለዚ ብከምኡ እንተረኣናያ ፅብቕቲ እያ ማለት እዩ እምበር መንግስቲ ኢልና እዩ እሞ ተኣሽሙ ኢልካ ክትከይድ ጌጋ እዩ። እታ ሊትመስ ቴስት ዝብልዋ ከም መዐቀኒ ክንጥቀመላ ዝግብኣና ፓብሊክ ኢንተረስት ኣሎ እዩ ካብዚ ጉዳይ መንግስቲ ዝወስዶ ዘሎ ስጉምትታት ናይ ሃገር ረብሓ ወይ ከዓ ናይ ህዝቢ ረብሓ ኣሎ ድዩ? እንድሕር ናይ ህዝቢ ረብሓ ኣለዎ ኢልካ ኮንካ ብዙሕ ካልእ ሽግራት ደምፅእ ነገር ኣይመስለኒ። እንተ ደኣ ኣብኡ ምስ ኣተኻያ እንድሕር ናይ ህዝቢ ረብሓ ድየላ ኮይና ግን ንዓ ክትስዕብ እውን ኣገዳሲ ኣይኮነን። ስለዚ ብዝተኻእለ መጠን መገድኻ ይዕሪ ክትብል ፅቡቅ ይመስለኒ። ኣንዊሐልካ ኣይከውን፣ ሶሪ። ኖ፣ ኖ፣ ኣይንዋሕኻን። ምናልባት ናይ ህዝቢ ረብሓ ጥራሕ ምባል እውን ሓደ ሓደ ግዜ ብምንታይ ከዓ ናይ ፍትሒ ሕቶ ከዓ ይመፅእ ምስኡ ኮይኑ ይስምዓኒ ኣነ። ከም ሓደ ዜጋ፣ ከም ሓደ መራሒ ናይ ሓንቲ ሃገር ናይ ህዝብኻ ረብሓት፣ ፓብሊክ ኢንተረስት ናትካ፣ ቁጠባዊ፣ ፀጥታዊ፣ ማሕበራዊ፣ ካልእ ረብሓታት ናይ ዓድኻ ከተውሕስ፣ እሞ ኸዓ ሃገረይ ቅንዕቲ ወይ ጌጋ ኢልካ ኣብ ገለ ሚስኣድቨንቸርስ እንድሕር ዳ ኣእቲኻ ነቲ ህዝብኻ፣ ኣብቲ ትኣትዎ ዘለኻ ቦታ ፍትሒ ንምንጋስ ዲኻ ዋላስ ፍትሒ ንምጉዕፃዝ ዝብል ሓደ ሕቶ እውን ኣሎ ማለት እዩ። ሕጂ ምናልባት ሳሚ ንዓኻ ከምኡ እውን ኣሎ እቲ ሕቶ። እዚ ከም ብዓይኒ ፍትሒ ርኢኻ ኸ ረብሓ ናይ ህዝቡ ክሕሉ ናብ ካልእ ብምዃን፣ ንኣብነት ኣብዚ ናይ ሚድል ኢስት፣ ኣብዚ ናይ ማእከላይ ምብራቕ ዝተገበረ ክንሪኦ ንኽእል ኢና። በዓል ዓዲ እንግሊዝ ዝወሰድዎ ረብሓ ናይ ህዝብና፣ ስትራቴጂካዊ ረብሓን ቁጠባዊ ረብሓን ናይ ፀጥታ ረብሓን ናይ ህዝብና ፓብሊክ ኢንተረስት ክንገብር ኢልና ኢና ኢሎም እዩ እቲ ዝነበረ ናብ በዓል ዒራቅ ኣቲኻ እዚ ኩሉ ንሪኦ ዘለና ጥፍኣት ዝተገብረ ማለት እዩ። ኣብዚ ግን ነቲ ኩናት ነቲ ወራር ብቁልዑ ዝተቃወሙ ዜጋታት ነይሮም ማለት እዩ። ከም ፓሲፊስትስ ይፅረፉ ነይሮም፣ ከምዚ ይበሃሉ ነይሮም፣ ግን ናቶም ፕሪንስፕል ነይርዎም። ሕጂ እዚ ከመይ እዩ ዝረአ? ምናልባት ኣብቲ ናይ ዓድና መፂኻ እውን ገለገለ ኤግዛምፕልስ ክንጠቅስ ንኽእል እንድሕር ኮይንና ማለት እዩ። ፓብሊክ ኢንተረስት ኣብ ግምት ክእትየ ወይ ኣቺቭ ክገብር እየ ኢሉ ንዝወፍር መንግስትኻ እሞ ትፈልጥ እንድሕር ኣሊኻ ከዓ ናይ ሚስ ኣድቨንቸር ጌጋ ከም ዝኾነ፣ ወራር ከም ዝኾነ እንድሕር ትፈልጥ ኣለኻ ኮይንካ ከም ዜጋ እንታይ ኢኻ ክትገብር ዘለካ? ነቲ ቅኑዕ ዘይኮነ ቅኑዕ ኣይኮነን ኢልካ ዝኣመንካሉስ ቅኑዕ ኣይኮነን ኢልካ ዲኻ ንሃገርካ ኣብ ቅንዕና ክትመልስ ሓፍ ትብል፣ መትከልካ ተልዕል፣ ወይስ ሃገረይ ስለ ዝኾነሲ ክድግፋ ጥራሕ እዩ ዘለኒ ኢኻ ትብል ማለት እዩ? ሕጂ it's not እዚ ቅኑዕ እዚ ጌጋ ዘይኮነስ what do we do፣ እንታይ ክንገብር ከም ሓደ ዜጋስ እንታይ ትገብር ዝብል ሕቶ እውን ይመፅእ ማለት እዩ። ተስፌ፣ እዚኣ ሓንቲ ኣገዳሲት እንድያ። ዳርጋ ን200 ዓመታት ኣካታዒት ኮይና ኣላ እዛ ዘረባ እዚኣ። መጀመርያ ኣብ 1816 እዩ ሓደ ናይ ኣሜሪካ ናይ ሓይሊ ባሕሪ ኣባል ከምኡ ኢሉ፣ ዳይሬክትሊ ከማን ከምኡ ኣይኮነን ኢሉ፣ ግን ሃገረይ ኣብ ትገብሮ ምስ ናይ ካልኦት ሃገራት ዝምድናታት ኩሉ ግዜ ኣብቲ የማን መገዲ እንተትሕዝ ደስ ምበለኒ፣ እንተዘይኮይኑ ግን የማን ተሓዝ ፀጋም ተትዕወት ዓይነት እዩ እቲ መልእኽቲ መሓላሊፍዎ። ካብኡ ይመፅእ። ድሓረ ግን እናተመሓየሸ እናተመሓየሸ መፅእ። ብዝኾነ ብዙሓት ከም ምንታይ እዮም ዝርድእዋ ነዛ ቃል እዚኣ? ሓንቲ ቃል ንሓደ ንኣማተር ዝኾነ ፓትሪዮት ወይ ከዓ ንዘይበሰለ ፓትሪዮት ኢልካ እትስንድዋ ዓይነት ቃል እያ። ሕጂ እቲ ዘይበሰለ ፓትሪዮት ዝበሃል ብክልተ መገዲ ክሪኣ ክእል እዩ። እንድሕር ልቢ ገይሩ ገሪሑ ሃገረይ፣ my country right or wrong፣ ኣብቲ ራይት ዳይሬክሽን እንተላ ይድግፋ፣ ኣብቲ ሮንግ እንድሕር ኣላ ከዓኒ ናብቲ ራይት ንኸምፅኣ ይፅዕር ዝብል እዩ። ሓደ ዝተዋህቦ ትም ኢሉ ተቐቢሉ ዝኸይድ ተኮይኑ ከዓኒ ከምኣ እንዳደረፈ ይኸይድ ማለት እዩ። My country right or wrong እንዳበለ ከምዚ ተኣዛዝ ክብሎ ዝፀንሐ፣ ናይ ጀርመን ሰራዊት 6 ሚልዮን ዝኣኽሉ ኣይሁዳውያን እንዳህለቐ ከሎ ሃገረይ right or wrong፣ my country right or wrong እንዳበሉ ዝኸዱ ጀርመናውያን ነይሮም። ክሳብ ኣብዚ ሰዓት እዚኣ ኣብ ፍርዲ ዝቐርቡ ዘለዉ። ንዕኡ ተቃዊሞም ከዓኒ እዚ ስኒ ቅኑዕ ኣይኮነን፣ እዚ መገዲ እዚ እቲ ቅኑዕ ኣይኮነን። ዋላ እኳ ናዚ ጀርመን ኣብቲ እዋን እቲ ጀርመን ኣብ ዝወደቐት ከላ ተቐቢልዋ ቁጠባዊ ዕቤት እንዳምፀአ እንዳሰሓቦም ተመፀ፣ ግን ክሳብ ኣብዚስ ደጊፍናካ ኢና፣ ኣተሲእካና፣ እዚ መገዲ ካብዚ ግን መገድና ኣይኮነን ኢሎም ከዓ እልይ ዝተበሉ ዝተቃወምዎ እውን ነይሮም። ሕጂ በየናይ መገዲ ትወስዳ እዩ? ኣብ መጨረሻ ናብዚ ሓንቲ ንፅርቲ ክትከውን ዘለዋ ግን ብዙሓት ሰባት እንዳፈለጡ ድዮም ዝገድፍዋ ወይ ዘየስተብህሉላ? መን እያ እታ ሃገረይ? እታ ሃገርሲ መን እያ? እታ ሃገር ህዝቢ እዩ። ግን እዚ ከምዚ ዝብል ዘሎ ሰብ ከ መን እዩ? መንግስቲ እዩ። ሃገረይ right or wrong ኢሉ ንሰብ ዘመሓላልፋ ዘሎ እዚ ሰብ እዚ ስኒ እቲ መንግስቲ፣ እቲ ግዛዊ ዘሎ መንግስቲ እዩ። መንግስቱ ከምኡ ኢሉ፣ መንግስቱስ ካብ መንግስቱ ንላዕሊ ናሽናሊስት የለን ንሃገሩ። ኩላትና ከም ንፈልጥ እንታይ ዘይገበረ፣ እንታይ ዘይቀተለ ንስለ ኢትዮጵያ እንዳበለ እዩ ዝገብሮ ነይሩ። መንግስቱ ወዲቑ፣ ድሕሪኡ ካልኦት መፂኦም ወዲቖም። ስለዚ እቲ ትብሎ ዘሎ እታ ካንትሪ ትበሃል ዘላ ሃገር ቀዳምነት ክትስራዕ ኣለዋ። ኣብዚ ዘካትዕ ነገር የለን። ግን እታ ሃገር ቀዳምነት ክሰርዓ ከለካ ከዓኒ ንረብሓ እታ ሃገር ድዩ እቲ right or wrong ትብሎ ዘለካ እዩ መሰረቱ። ምክንያቱ ሰባት መንግስትን ሃገርን ክፈልዩ ክኽእሉ ኣለዎም። መንግስቲ ሎሚ ኣሎ፣ ፅባሕ የለን። ሕጂ ሓደ ኣብነት ኣምፂኻያ ዘለካ፣ ንኣብነት እዚ ናይ ኢትዮጵያ ዘሎ ኲናት እዩ። መንግስቱ ልክዕ ከምኡ እንዳበለ ንኢትዮጵያ ሓሚስዋ፣ ንሕና ቪክቲም፣ ኤርትራውያን ከዓ ቪክቲም ናይ መንግስቱ ወይ ናቱ ተኻፈልቲ ናይቲ ስቃይ ዘብፅሖ ኮይንና። ሕጂ ዘሎ ኣብ ኢትዮጵያ ዘሎ ስርዓት ከዓ the same ብምኽንያት ምኽባር ሕጊ ኢሉ ልክዕ ናብ ህዝቡ ኣብ ትግራይ ዘሎ ሰቆቃ፣ ኣብ ትግራይ ዘሎ ናይ ሰባት ምጉስቃል ንሪኦ ኣለና። ብዛዕባ TPLF ኣፀጋዓዮም። TPLF ፖለቲካዊ ሓይሊ ይጥፋእ ኣይጥፋእ ካልእ ሕቶ እዩ። ከም ህዝቢ ኸ እቲ ህዝቢ፣ እቲ ቆልዓ፣ እታ ሰበይቲ፣ እቲ ሽማግለ ሰብኣይ ከ? ሓንቲ ሰበይቲ ክትድፈር ከላ ብዛዕባ ዝተደፈረት ሓንቲ ቆልዓ ኣደ እንድሕር ኣላትካ፣ ኣደ ዘይብሉ የለን ደሓን፣ ጓል ሓብቲ ኣይሃልዎ፣ እንተዘይተሰሚዕካ እስኻ ደፋሪኣ መን እዩ ገለ መን ይኹን ግደፎ እንዶ። ብዛዕባ ሕቶ መን እዩ መን እዩ ደፋሪኣ ካልኣይ ሕቶ እዩ እሱ። መጀመርያ እዛ ሰብ እዚኣ ስለ ዝተደፈረት ቁሩብ ድንቃፀ ክስምዓካ ክኽእል ኣለዎ። ብድሕሪኡ ብዛዕባ መን እዩ ካልኣይ ተፃሪ። ብዛዕባ እዛ ሰብ እዚኣ ከም ዝተደፈረት ሕማቕ ከም ዘጋጠማ ብዛዕባኣ ዘይጓሃኻ ብዛዕባ መን እዩ ደፊርዋ መን እዩ ብከምዚ ይኮነን እዚ ሓሶት እዩ እዚ እንዳበልካ ድሕሪኡ ተርክበሉ። ምናልባሽ ኣምሰሩ እኳ ክትብል ትኽእል ኢኻ፣ ከምዚ ስለ ዘጋጠመ ጉህየ ኣለኹ፣ ብድሕሪኡ ግን እዝን እዝን እዩ እዝን እዝን ኢልካ ክትዛረብ ትኽእል ኣለኻ። እዚ እቲ ሓደ ሎሚ ሕጂ በፂሕናዮ ዘለና ሲቪክ ሪስፖንሲቢሊቲ ክሳብ እዚ ደረጃ እዚ ኣብፂሕና እዩ። ምክንያቱ ኣብ ዘይተደልየ ትርጉም ዘይብሉ ሓርበኝነት እንድሕር ኮይኑ ማለት እዩ። ሓርበኝነት ሲ ሃገርካ በየናይ መገዲ ትጠቕማ፣ ሃገርካ ኣየናይ እዩ ዘርብሓ እዩ። ሰባት እኮ ምስ ኣሕዋቶም ተዋጊኦም እኮ እዮም። ኤርትራ እቲ ዝበዝሐ ወይ እቲ ዝኸፍአ ኲናት ናይ ኤርትራ ዝብልዎስ ውግእ ሕድሕድ እዩ። ፖለቲካውያን ሓይልታት ኣብቲ ከይዶም ኣብቲ ከይዶም ክዋግኡ ይኽእሉ እዮም። ግን ንምንታይ እዩ እቲ ውግእ ትገብሮ ዘለኻ እዩ። ቅዱስ ውግእ ድዩ ከምዚ ዝበልካዮ? ንፍትሒ ዘምፅእ ውግእ ድዩ? ንሓደ ሰብ ሓልየልካዮ ትብሎ እንድሕር ኮንካ እንዳሞተ ኖ ኖ ኣነ ንዓኻ እየ ዝቃለስ ዘለኹ ትብሎ እንድሕር ኮንካ ኣብ ምንታይ ክተሽርፎ ኢኻ? እቲ ፍትሒ ሕጂ እሱ እዩ። ሓደ ሕጂ እዚ ነገር እዚ ኣሎ እሞ ከምዚ ዝበልኩኻ እዛ ትበሃል ዘላ ናይ ኣማተር ፖለቲከኛታት ኣብ ዘይቦታኣ ዝኣተወት ክትትንተን ዘለዋ ቀስ ኢልካ ክትረአ ዘለዋ እያ። ግን ኣነ እንታይ እየ ኣብ መጨረሽታ ክብል my country right or wrong ክትብል ትኾንካ ኣብቲ ቁኑዕ መገዲ ተላ of course ደግፋ፣ ኣብቲ ሕማቕ መገዲ ተላ ከዓ ናብ መገዲ ኣብ ልባ ምለሳ ተኽኢልካ እቲ ናትካ ኣበርክቶ ክትገብር ክትክእል ኣለካ ከም ዜጋ ማለት እዩ። ሕጂ ኣብኡ ኢለ ክሳብ ኣብዚ ናይ ኤርትራ ኣብዚ ናይ ኤርትራ ኣሕዋትና ብዙሓት ኤርትራውያን ከምኡ ርእየ ኣለኹ ኣነ። ሕጂ ሃገር ከም ዝበልካዮ ሃገር ሲ ካብቲ መንግስቲ ዝተፈለየ፣ መንግስቲ ልኡኽ ናይ ሃገር እዩ። መንግስቲ ልኡኽ ከምዚ ናብ ድኳን ትልእኾ ከምኡ እዩ ክኸውን ዝግብኦ፣ ማለት ልኡኽ ናትና ናይቲ ህዝቢ ክኸውን ዝግብኦ እቲ መንግስቲ። ሕጂ ሃገረይ እንድሕር ትብል ኣለካ ኮንካስ ህዝበይ ከዓ ትብል ኣለካ ማለት እዩ። እቲ ህዝብኻ ከዓ ማለት ህዝብና ማለት ከዓ እቲ ኣብ ኢትዮጵያ ዘሎ፣ ኣብዚ ናይ ኢትዮጵያ እንድሕር ምፅና፣ እቲ ኣብ መዓስከራት ኢትዮጵያ ካብ መዓስከራት ወፂኡ መንነቱ መሃንነቱ ጠፊኡ ዝበርስ ዘሎ ኣደዳ ስቃይ ዝኸውን ዘሎ ህዝቢ ማለት እዩ። ሃገረይ ትብል እንድሕር ኮንካስ እቲ ኣብ ኢትዮጵያ ከይዱ ዝመውት ዘሎ እቲ ሰራዊት እዩ ከዓ ማለት እዩ። የመውት ኣሎ፣ የምውት ኣሎ ማለት እዩ። ዕንወት ይፍፅም ኣሎ፣ ንነብሱ እውን ይዓኒ ኣሎ። ሃገረይ ትብል እንድሕር ኮንካስ እቲ ሰራዊት እውን እዩ። እቲ ሰራዊት እቲ ሎጂስቲክስ ናይቲ ሰራዊትካ እዩ ማለት እዩ። ሃገረይ ትብል እንድሕር ኮንካስ እቲ ኣብ ስደት ዘሎ ልዕሊ ክንደይ 500,000 600,000 ዋላ ኮይኑ ይኸውን፣ እሱ እዩ ከዓ እቲ ሃገርካ ማለት እዩ። እምንን ዕንጨትን ጥራሕ ኣይኮነን ክኸውን እቲ ሃገር ዝበሃል። ሕጂ ዋላ ብከምኡ ርኢናስ ሓደ ሓደ ግዜስ ከም ስጋብ ክንደይ ብጌጋ ኣረዳድኣ ሒዝና ሃገረይ ቅንዕቲ ትኹን ጌጋ ትኹንሲ ኣብ ዝገበረቶ ምስ ኣለኹ ዝብል ብገለገለ የሕዋትና ኤርትራውያን ዝመፅእ ኣብዚ ናይ ኢትዮጵያ ኣጋጢሙ ዘሎ ክራይሲስ I think ቁሩብ ዳግመ ግምት ክንገብረሉ ዝግብኣና ቦታ ኮይኑ ስምዓኒ። ምናልባት ካብታ ኣምር ከይተኣለና ኣብዚ ምዕራባዊ ዓለም ብምዕራባዊ ፊሎዞፊ ብምዕራባዊ ማሕበራዊ ኣተሓሳስባን ፊሎሶፋዊ ኣተሓሳስባን ታሪካዊ ኣተሓሳስባን ዝቆመ እቲ ሲቪክ ኢንጌጅመንት፣ ሲቪክ ዲቲ፣ ሲቪክ ሓላፍነትን ሲቪካዊ ፅምዶን ዝብል ኣምርሲ ዋላ እቲ ፕራክቲስ ናቱ እቲ ሰራርሓ ናቱ ከም ጓና ድዩ ንዓና? ዓንተይ ምናልባት ተንኪፍናያ ነርና ናብታ መጀመርያ እታ ኢንትሮዳክሽን፣ ኣለውና ድዮም ካብቲ ናትና ሃይማኖትና፣ ባህልና፣ ማሕበራዊ ኣሰራርዓና፣ ታሪክና ዝበቆሉ ናትና ዝኾኑ ኣለውና ድዮም ኢልና ነርና። ቁሩብ ክደግማ ምናልባት ክትብሎ ዝደለኹም ነገር እንድሕር ኣሎ ኮይኑ ኣብኣ እዚ ንብሎ ዘለና እዚ ሎም መዓልቲ ነዕልለሉ ዘለና ሲቪካዊ ሓላፍነት ሲ ጓና ድዩ? ከምዚ ካብዚ ምዕራባዊ ፊሎዞፊ ካብዚ ምዕራባዊ ማሕበራዊ ቲንኪን ኣተሓሳስባ ኣምፂና ዲና ኣብቲ ሃገርና ኤርትራ ኣፕላይ ክንገብሮ ንሓስብ ዘለና ዋላስ ናትና ኣምር ካብ ናትና ዝበቆለ ኣምር እውን ኣለና፣ ካብ ናትና ዝበቆለ ዴፊኒሽን ናይ ከምኡ እውን ኣለና? ምናልባት ቁሩብ ትንክፍቶ ተብልዋ ፅቡቅ ነይሩ። ወል እታ ቃል ብቃላ እውን እንድሕር ርኢናያ ሲ እታ my country right or wrong ትብል ሲ ናብ ትግርኛ ክንቅይራ ከለና ሲ ተሸጊርና ብዙሕ ግዜ ማለት እዩ። ስለዚ ነታ ትብላ ዘለካ ሲ ካብ ደገ ኢምፖርት ዝኾነት እያ። እቲ ዝበላ ዶክተር ከም ዝበላ እውን ናይ ዳርጋ 200 ዓመት ዝገበረት እያ ማለት እዩ። ስለዚ ናይ ዌስት ዝተባህለት እያ። ናይ ዌስት ተሓሳስባ እዩ። ክሳብ ዝቕሩብ እዋን እውን ክሳብ 20 ዓመት 10 ዓመት እውን ኣብ ኤርትራ ፍሉጥ ዝኾነ ኤክስፕሬሽን ኣይነበረን። ግን ኣብ ኤርትራ ዝነበሩ ወይ ዘለዉ ሓለፍቲ ስለ ዝተጠቕሙላ እቲ ህዝብና ንዓኣ ካብኣ ወሲዱ እዩ ደብል ዘሎ ዝጥቀመላ ዘሎ እምበር ኣነ ከም መስለኒ ናሃና ኢንዲጀነስ ዝኾነ ሓሳብ ድብል ኣይመስለንን። እንታይ ኣሎ ንመሬትካ ንርስቲ ዋላ ቃል ኣንስቲ ዝበሃል ኣሎ። ነታ ርስትኻ ኢኻ ዘንስኻ እምበር ንካልእ ኣድቨንቸር ኣብ ደገ ኸድካ ትገብሮ ኣይኮነን። ኢንፋክት ዋላ ነታ መሬትካ ነታ ናትካ ግራት እንድሕር ርኢናያ ሲ ደሮት እዩ ዝበሃል። ኣባል ካልእ ስም ክህልዎ ክእል እዩ። ኣብ መንጎ ተን ክልተ ኣብ መንጎ ናትካን ኣብ መንጎ ናይቲ ካልእ ጥቓኻ ዘሎ ግራትን ማለት እዩ። ድፋዕ ደረት ፅርፊ እዩ ማለት እዩ። እንታይ ማለት እዩ? ይዕምፅ ኣሎ ማለት እዩ። እታ ደረት ሲ ዘይትገድፋ መሕለፊ ክትከውን ትኽእል፣ ሜይቢ መጋጫ ናይ ሳዕሪ ገለ ዝበልዓላ ክትከውን ትኽእል። ስለዚ ሲ ንዓባን ክትደፍኣስ የብልካን ማለት እዩ። ክሳዕ ክንደይ እቲ ኮንሲደሬት ክትከውን ከም ዘለካ ነተ ናይቲ ጎረቤትካ ረብሓ እውን ክትሕሉ ከም ዘለካ መሰሉ ጥራይ ዘይኮነስ ኩሉ ነገራት ክትሕልወሉ ከም ዘለካ እቲ ናህና ሕብረተሰብ ማለት እዩ። ግን እዚ ማለት ከዓ ካልእ ሰብ መፂኡ ዓድኻ ክወስዶ እውን ደፍቅድ ኣይኮነን። ግን ደይናትካ ምድላይ ከዓ ኣይኮነን። ስለዚ እታ ክሕፅረልካ ተታሽሙ ኣነ ብዝመስለኒ ካብ ደገ ደምፃናያ እታ ሓሳብ ኮይና ትስምዓኒ። ምናልባት እታ ቃል ክትከውን ትኽእል። ሕጂ ሲቪክ ክንብል ከለና ሓደ ናትና ናይ ብሓቂ ትግርኛ ቃል ወይ ካልእ ናይ ናትና ቃል ኣይረኸብናሉ ክንከውን ንኽእል እምበር እዚ ትብሎ ፀናሕካ ሕጂስ ሓደ እቲ ፕራክቲስ እዩ እዚ ንብሎ ፀናሕና። ምናልባት ኣብቲ ቃል ጓና ትኸውን ኮይና ትስምዓና ኣነ። ኣብቲ ኣተገባብራ ኣብቲ ማፃፃኣ እቲ ኣነባብራናን ማሕበራዊ ኦርጋናይዜሽን ናትናን ኣሰራርዓናን ግን ኣላ ንገብራ ኮይኑ ይስምዓና ኣነ። እቲ ሲቪካዊ ብሓፈሻ ሕጂ እቲ my country right or wrong ዘይኮንኩ ዘለኹስ ብሓፈሻ እቲ ሲቪካዊ ሓላፍነት ንብሎ ዘለና ሲ እቲ ቃል ደኣ እዩ። ምናልባት ናይ ቋንቋ ሕምቀት ኣለና ኮይኑ ንሕና ናትና ቃል ዘይረኸብናሉ ኣብቲ ገለ ክፋል እምበር ከም ኣምር ከም ተግባር ከም ሓደ ኣክሽን ሲ ናትና እውን ናትና ሰረት ዝገበረ እውን ኣሎ ኮይኑ ትስምዓና ኣነ። ሳሚ ዕድል ተኣዛዝ ሲ ኣፀቢቑ ገሊፅዋ እዩ። ኣክቹዋሊ ቢዩቲፉሊ ገይሩ ገሊፅዋ። እዛ ሲቪካዊ ሓላፍነት ኣብታ ንእሽተይ ዓዲ እንድሕር መፂኻ ኣብ ኤርትራ ሕብረተሰብ ካብታ ታሕቲ እንድያ ትቐውም። ሕጂ ብሲቪካዊ ሓላፍነት እያ ዓዲ ትመሓዳደር። ናይ ኤርትራ ዓዲ እታ ንእሽተይ ወይ ገጠር ንበላ። ሕጂ ሰባት ስለ ዝተገደዱ ይኮኑን ንዝተፀገመት በዓል ቤታ ዝሞታ ድዩ ገለ ዝገበራ ወይ ኣብዑር ዘይብሉ ኣቐዲሞም ቅድሚ ናቶም ዝህቡ ሰባት ስለ ዝተገደዱ ይኮነን ናይ ሓደ ሰብ ገዝኡ ዝፈረሰ ብወፈራ ገይሮም ዝፅግንሉ። እዚ ኩሉ ነገራት ሰባት ስለ ዝተገደዱ ይኮኖም። ባይዘዋይ ኣነ ምስ ዓበይቲ ሰባት እየ ዓብየ፣ ምስ ዓባየን ኣባሓጎይን ዓብየ። ኣባሓጎይ ኣብ መገዲ ንእሽተይ እሾኽ እንድሕር ረኺቡ ሒዝዋ ተሰኪምዋ እዩ ዝኸይድ፣ ምእንታን ሰብ ኣብ ዘይረኽበላ ቦታ ንክቐምጣ። ሓፁር እንድሕር ረኺቡ ጎቲትዋ ከይድ ሰብ ከይትወግእ። ሕጂ እዚ ዓይነት ሲቪካዊ ሓላፍነቶም ዓንቶይ ተኣዛዝ እውን ገሊፅዎ ነይሩ። እቲ ባህሊ ናቱ ዝኾነ ተራ ኣለዎ። ሲቪካዊ ሓላፍነት ንምጥራይ ሃይማኖት ናቱ ዝኾነ ተራ ኣለዎ። ሓንሳብ ሓንሳብ ኣብ ዘየድለ ይጥቀም እዩ። ግን ሕጂ እቲ ባህልና ብሲቪካዊ ሓላፍነት ዝመሓዳደርን ብሲቪካዊ ሓላፍነት ዝተገዝአን እዩ። እዚ እንድሕር ገይረ እዛ ዓዲ እንታይ ክትብለኒ ፎእ ክትብለኒ እንድያ። ሓስየ እንድሕር ተዛሪበ ከምዚ ክኸውን እንድየ። ኣነ እቲ ውፅኢተይ ናይ ዓዲ ውፅኢት ከውፅእ ተዘይከኣልኩ ከምዚ ክኸውን እንድየ። ሰሪቐ ሕዛእቲ እንድሕር ኣብሊዐ እዚ ክኸውን እንድየ እንዳበልካ እቲ መቕፃዕቲ ቦትኡ ኩሉ ክእል እንድዩ። እቲ ንገለገለ ከም በዓል ሕዛእቲ ገለ ግን ሕብረተሰብና ብሲቪካዊ ሓላፍነትን ብሞራልን ዝቆመ እዩ። ሕጂ እዚ ሞራል እዚ ሲቪካዊ ሓላፍነት ርዱእ እዩ። ምስ ግዜ ምስ መግዛእቲ እንዳሸርሸረ ይመፅእ እዩ። ሕጂ እታ ሓንቲ ኣገዳሲት ነጥቢ ዘምፃእካያ እንታይ እያ? ናትና ድዩ ስኒ ወላስ ነምፅኦ ኢና ዘለና፣ ኢምፖርት ኢና ንገብሮ ዘለና ከም ካልእ? ናትና እዩ፣ ብልክዕ እዚ ናትና እዩ። ካባና ሕጂ መብዛሕትኡ ግዜ ነገራት፣ መብዛሕትኡ ኩሉ ክብለካ ኣይክእልን እየ፣ ኣብ ኣሜሪካ እዩ ዝምዕብል እዚ ናይ ዲሞክራሲን ከምኡ ዝኣመሰለ ነገራት። ኦፍኮርስ ዓዲ እንግሊዝን በዓል ፈረንሳ ዝኣመሰለ ናተን ዝኾነ ታሪክ ኣለወን። ግን ስፔሻሊ ኣብቲ ደሓር ናብ ላዕሊ ጥርዚ ዝምዕብለሉ ምስ ኣሜሪካ ናቶም ኮንስቲቱሽን ምቋሞም ምድሕሪኡ ዝኸይድ እዩ። ግን እዚ ኣባና ዝነበረ ሰረት እዩ። ሕጂ ክነምፅኦ ከለና ዳይረክትሊ ናትና ገዲፍና እቲ ናይ ኣሜሪካ ቅዳሕ ኣቢልና ወይ እቲ ናይ ምዕራብ ዓለም ቅዳሕ ኣቢልና ክንመፅእ ድዩ ዘለና፣ ከነዳቁሎ ድዩ ዘለና፣ እቲ ናትና ኣፕዴት ጌርና ኣመሓይሽና እሱ እኹል እዩ ዘሎ። እዚ ምናልባሽ ናይ ገዛእ ርእሱ መፅናዕትን ናይ ሰባት ምዝራብን የድሊ ክኸውን፣ ግን ናትና እዩ። ጽቡቅ ጌርካ ገሊፅካ ሳሚ። ናይ ትእዛዝ እውን ዓንተ ወይ ምናልባት ክሳዕ ክንገብራ ስለ ዘለኹ እምበር ካብ መጀመርያ ክንጅምር ከለና እውን ኣምፂዋ እዩ ማለት እዩ። ኮማዊ ዝኾነ፣ ዓዳዊ ዝኾነ፣ ሎካል ዝኾነ ኣምር ከም ዝኾነ፣ ናትና ኢንዲጂነስ ካብ ናትና ዝበቆለ ክሳይ ከም ዝኾነ፣ ምናልባት ኣብቲ ስምን እቲ ሕጂ ከም ክሳይ ኣልዒልና ምባልን ግን እዚኣ እውን ሓንቲ ዕድል እያ ትህበና ንዓና፣ ነቲ ኣብ ገዛና ክህሉ ዝኽእል ሃብትስ ብኸመይ ኢና ሕጂ ብዚ ዘሎ ሃገራዊ መቓን ኣምፂእና እውን ክንዘራረበሉ ንኽእል ዝብል ሓደ ዓብዪ ዕድል እዩ ናይ ሎማዓንቲ ማለት እዩ እዚ መድረኽ። ተስፋ ገብር ካልእ ግዜ ከምኡ ዝመስል ሓደ ፅብብ ዝበለ ኣንግል ርኢና ከምኡ ኣገደሲ ሃብትታት ናትና እንዳረኣና እውን ይህን ምሂን ክንበሃል ኣሎ። ኣብ ምውዳእ ሓንቲ ዕድል ክበኩም፣ ምናልባት ትብልዎ ነገር እንድሕር ኣሎ ዕድል ክበኩም። ምስኣ እንታይ ትንክፍ ከተብሉለይ ደልየ፣ ኣብዚ ዝሓለፈ ቃለ መጠይቕ ምስ ገበረ መራሒ ናይ ሃገርና ክተት ዝብል ፃውዒት ኣውጁ። ቅድም ጌም ኦቨር ነይሩ፣ እሱ ድሓን ሓሊፍናዮ ኣለና። ምናልባት እውን ኣገዳሲ ከይከውን ይኽእል ሕጂ ምልዓሉ። ክተት ዝብል ሓደ ናይ ሞቢላይዜሽን ፃውዒት መፂኡ ኣሎ ሕጂ ማለት እዩ። ክተት ሕጂ ኣብ ትዊተር እኮ ሓደ ግንባር ተኸፊቱ ክሳያት ኣሎ። ሕጂ ምስኡ ተሓሒዝኩም ከም ሃገራዊ ፃውዒት እያ ቀሪባ ዘላ ንሳ። እንታይ ክትብሉ ትኽእሉ ሕጂ? ዕድል ክበኩም ንዓ ተሓሒዝኩም። እቲ ክተት ኣበይ ኢና ንኸትት ንሕና ሕጂ? ናብ ሰላምን ናብ ዕርቂ፣ ናብ ክልቲኡ ማለት እዩ። ኣብ ውሽጢ ዓድና ናብ ህንፀት፣ ናብ ሕልሚ፣ ናብ ትምህርቲ፣ ናብ እንጀራ፣ ናብ ላዕሊ ታሕቲ ዲና ክንከትት? ኣብ ምትዕራቕ ምስ ጎረባብትና እውን እዚ ወሪዱ ዘሎ ፅልኢ ኣበይ ንኽተት? ናበይ ገፅና ንኽተት? ዋላ እታ ክተት ትብል ኣምርሲ ኩሉ ግዜ ክተት በቃ ክተት ናብ ኲናት፣ ክተት ናብ ምፍልላይ፣ ክተት ናብ ስደት፣ ክተት ናብ ምትኳስ፣ ክተት ባሩድ ጥራሕ ይጨኑ ኮይኑ እቲ ቋንቋ። ሕጂ እንታይ ይደልየ ኣለኹ? ነዚኣ ክትስዕሩለይ ይደልየ ኣለኹ ኣነ። ክተት ናብ ሰላም፣ ክተት ናብ ዕርቂ፣ ክተት ናብ ሂሊን ክትከውን ደልየ ኣለኹ። ግን ንዓኹም ዕድል ክበኩም ከይቀድመኩም፣ ምናልባት እታ ክተት ትብል ኣተሓሒዝኩምሲ ናይ መጨረሻ ለበዋ ክትዕርፉ ምስዚ ሎማዓልቲ ዝገበርናዮ ሓፈሻዊ ዝርርብ። ሳሚ፣ ብኣኻ ክጅምር። እቲ ሓደ ነገር ዘስሕቐኒ ኩሉ ግዜ ዘረባና ኩሉ ግዜ ኣብ መንጎ እቲ ቀንዲ ቀንዲ ፖይንት ናይ ዘረባና ወይ እቲ ቀንዲ ኪወርድ ስኒ ወታደራውያን እዮም። እዞም ነዓሪት፣ ክተት፣ ገለ ዝበሃሉ ነገራት ከምኡ ስለ ዝኾነ ዝመፀ እምበር ሓድሽ ነገር ኮይኑ ኣይስማዓንን ንዓይ። ዝነበረ እዩ። ምክንያቱ ካብ ምኽታት ዝወፀ ክሳብ ሕጂ ረኣናን። ብመጠን ኤርትራ ተሪእናዮ እቲ ዝዓበየ ነገር ድሕሪ ሰላም ዝተፀበናዮ ምፍናው ናይ ሃገራዊ ኣገልግሎት፣ ምትካል ወይ ሪኢንስቲቱሽን ናይ ቅዋም፣ እዚታት እዩ። ሕጂ እቲ ክተት ኣብ ምንታይ ኢና ንሕና ንኸትት እንድሕር ኢልካ ግን ሰባት በብሞይኦም ክኸቱ ፅቡቕ እዩ። ኣብኡ ዝሰማማዕ እየ። ንኣብነት ኣነ መምህር እየ። ኣብ ምምህርና ዓይነት ዝተዋፈረ ዓይነት ፕሮፌሽን ወይ ስራሕ እዩ ዘለኒ። ኣነ ከም ነብሰይ ሰባት ኣብ ምንቃሕ ክኸትት ክኽእል ኣለኒ። እዚ ንገብሮ ዘለና ሰባት ኣፍልጦኦም ብዙሕ ኣብ ገለገለ ድሩት እዩ። ጀነራሊ ሰብ ኣፍልጦ ክህልዎ ክእል እንዲ፣ ግን ኣብ ገለ ገለ ነገራት ገለ ኳሊፊኬሽን ወይ ከዓኒ ፍሉይ ዝኾነ ክእለት ዘድልዮ ነገር ኣሎ። ሕጂ ኣብ ሰባት ምንቃሕ ምኽታት ፅቡቕ እዩ። ሰባት ምንቃሕ፣ ሰባት ምስ ነቕሑ እዮም ከዓኒ እቲ ናብ ዓይኖም ዘሎ ደበና ዝእለየሎም እሞ ከም ሰባት ክሓስቡ ዝጅምሩ። ከም ሰባት ክሓስቡ ምስ ጀመሩ ሽዑ ብዛዕባ ፍቕሪ፣ ሰላም፣ ራህዋ፣ ምዕባለ፣ ኣብዚታት ዝሓስቡ፣ ካብ ኲናት፣ ምቕታል፣ ከምዚ ዶ ከምዚ ዶ ኣቢሎም ካብ ናይ ነብሶም ንኣሽቱ ንኣሽቱ ኣይደንቲቲ ወይ መንነታት ሎሚ ንሪኦ ዘለና ሓደ ከምቲ ዓንተወይ ዝበልክዎ ናይ ሃይማኖት መንነት ድዩ፣ ወይ ናይ ካልእ መንነት ንእሽተይ ዘለካ ኣብ ውሽጥኻ ቅርሕንቲ ድዩ ዘለካ ንዕኡ ወሲድካ ንዘሎ ኩነታት መዝሚዝካ እከለ ከም ዳይኖሰር እፅነቱ እከለ ከምዚ ይኹን ዝበሃለሉ እሞ ከዓ ናብ ሶሻል ሚድያ ኢና ንርኢ ዘለና ሎሚ። ሰባት ግን ክነቕሑ ክእሉ ኣለዎም። ምስ ነቕሐ እዩ ከዓኒ ሂል ዝኾኑ ማለት እዩ። ኣብ ሕጂ ኣነ ብነብሰይ ኣብ ከምዚ ዓይነት ንክኸትት ኢለ እታ ፃውዒት ተቐቢለያ ኣለኹ ብፅቡቕ መንፈስ። ሰባት ከዓ ተስፋ ገብር ኩሉ ንፖዘቲቭ ተጠቒሙ ናብ ሰላም፣ ናብ ራህዋ፣ ናብ ምትሕቑቋፍ፣ ኣብ ምዕባለ ሰባት ኣብ ስቃይን ኩናትን ናብ ዘይክተሉ መገዲ ንኸውዕላ። ፅቡቅ ሳሚ፣ thank you ሳሚ፣ ቀኒለይ። ትእዛዝ? ወል ረጋ ኩሉ ገሊፅኩም ኢኹም ክልቴኹም። እቲ ክንከተሉ ዝግባኣና ሲ እተን ዝበልኩመን እየን። ናብ ካልእ ንኸተሉ ምክንያት የብልናን፣ ይኣኽለና እውን እቲ ዝሓለፈ። እቲ እንታይ ይበሃል ኣብ መንጎ ፅቡቅ ምምናይ ወይ ምትስፋውን ኣብ መንጎ እቲ ኣብ ባይታ ዘሎን ግን በበይኑ እንድዩ። ከምቲ ኣቐድም ኣቢልና ዝገለፅናዮ ከዓ ኣብ ስልጣን ስለ ዘሎ ኩሉ ነገር እቲ ኣብ ስልጣን ዘሎ ሰብ ዘለዎ ኣለዎ ማለት እዩ። ታንክ ኣለዎ፣ ብሬን ኣለዎ፣ ካልእ ካልእ ኣለዎ፣ ገንዘብ እውን ኣለዎ ናይቲ ዓዲ እንተ ኣሎ ኮይኑ ማለት እዩ። ስለዚ ኣገዳሲ ቦታ ሒዙ ኣሎ። እሱ ዝበሎ ከዓ ንዓና ብብዙሕ ነገራት ፀልወና እዩ ማለት እዩ። ሕጂ እሱ ዝተጠቕመላ ኣነ ክሪኣ ከለኹ እታ ክተት ትብል ናቱ ኢዲዮሲንክራሲ እንድሕር ርኢኻዮ ኢዳዊ ከምዚኣ ገይሩ ሒዙ እንዳተንቀሳቐሰ እቲ ዕጠቕ ክተት ገለ ዝብሎ ዘሎ ማለት እዩ። ስለዚ tells you ትነግረና እያ እንታይ ትብል ከም ዘላ ኣበየናይ እዚ ቅድሚ ሕጂ እውን መኸተ እዩ ነይሩ እቲ ቃላት። ሕጂ ክተት እዩ ዘሎ፣ ቁሩብ ፍልልይ ኣለዎ። እቲ ዲፈንድ ክኸውን ይኽእል እቲ መኸተ ዝብል ቃል። እቲ ክተት ግን ከምዚ ናይ ኣታክ መልክዕ እውን ክንህባ ንኽእል ኢና ክሪኣ ከለኹ ኣነ ምስቲ ዘሎ ኣብ ዓድና ብፍላይ ኣብዚ 3 ወርሒ 4 ወርሒ ዘጋጥም ዘሎ እሞ ከማን ብፍላይ ከማን ኣብዚ 2 ሰሙን 3 ሰሙን ዘጋጥም ዘሎ ኣዝዩ ሓደገኛ ኩነታት እዩ እቲ ዝበሃል ኣሎ። ናብኡ ኮይኑ እዩ ዝስማዓኒ ኣነ እቲ ናብቲ ናይ ኩናት ኮይኑ እዩ ዝስማዓኒ። ግን ንሕና ከዓ ከም ዜጋታት እቲ ናህና ሙሉእ ምሸት ክንዛረበሉ ደምሰና ሲቪካዊ ሓላፍነት ናህና ንህዝብና ዘርብሕ እንታይ እዩ ኢልና ክንሓስብ እቲ ዝግባኣና ክንገብር እቲ ቁኑዕ ኢልና ንኣምነሉ ከዓ ብዘይ እንታይ ዝበሃል ክንገልፆ ፅቡቅ ነገር እዩ። ግን እቲ ዘለናዮ ጉዳይ ናይ ዓድና ኣነ ክሪኦ ከለኹ very serious ጉዳይ እዩ። ኣቕሊልና ኣይንርኣዩ። ናይ ትግራይ ጉዳይ ኢልና እውን ናይ ትግራይ ጥራይ ጉዳይ እውን ኣይኮነን። እዚ ገና ናብ ካልኦት ጉዳያት ክስዕብ ዝኽእል ነገራት ኣዝዩ ሓደገኛ እዩ ኣነ ክሪኦ ከለኹ so far። Hopefully ኣብዚ ጉዳይ እዚ ዋላ እዞም የሕዋትና ምስ ደገፍቲ ናይቲ ስርዓት ኢልና ንገልፆም እውን ልቦና ክገብሩ ነቲ ጉዳይ ህድእ ኢሎም ክርእይዎ ኣገዳሲ ኮይኑ ይስማዓኒ። ከም ናይ ቅድሚ ሕጂ of course ሽግራት ነይሮም እንዲዮም፣ ጥሜት ነይርና፣ ሕማቕ ናብራና ሒዝና ነይርና፣ ስደት ነይርና። ናይ ሕጂ ግን ነዚ ዝነበረ ሽግራት ከዓ እንድሕር ኩናት ዳርጋ full scale war እዩ ዘሎ ሕጂ ክትሪኦ ከለካ ማለት እዩ። በቲ ፀብፃብ ካብ ዓዲ ዝመፀና ዘሎ። ስለዚ ምስ ከምኡታት ቁሩብ ህድእ ኢልና ክንሓስበሉ ፅቡቅ ኮይኑ ይስምዓኒ። ኣብቲ ሓንቲ ወይ ዝበልክዋ ግን እታ civic duty ወይ ከዓ ሲቪካዊ ሓላፍነት ናይ ህዝብና ንሃና እዩ። እታ my country right or wrong ትብል expression ግን ንዓ እየ ካብ ደገ መፅያ ክብል ሓሲበ። ስለዚ በዚ ኣኽለና መስለ። የቐነለይ ዶክተር ሳምሶም ተኣዛዝ ስለቲ ዝገበርኩም ዝሃብኩምና ሰፊሕ መግለፂታት ኣብነታት እንዳቕረብኩም ብጣዕሚ የመስግነኩም። ካልእ ግዜ ክንራኸብ በዓል እምነት እየ፣ በዓል ሙሉእ ተስፋ እየ። ስለዚ ክተት ሓንቲ ምኹሉይ ኢላ ዝመፀት ናይ ኦፈንሲቭ ዝኾነ ክሳይ ናይ ምውሳድ እውን ከም ትእዛዝ ዝበሎ ብኸምኡ እየ ዝሪኣ ኣብቲ ገለ መዳያቱ። ግን ምስ ሳሚ ከዓ ይሰማማዕ እየ። ክተት ንሰላም፣ ክተት በቲ ሞያዊ ትምህርትኻ ሞያዊ ሃብትኻ ከተበርክተሉ ትኽእል ዘለካ ፀጋታት ክተት ናብኡ፣ ክተት ናብ ዝኾነ ምባል ከም ቃል ስለ ዝተሰርቀ ናብ ካልእ ስለ ዝተተርጎመ ሕጂ እምበር እቲ ክተት ዝብል ሕጂ ሓድሽ ዝተመሃዘ ኣይኮነን። ስለዚ ንክተት ንሰላም፣ ንክተት ንፅቡቅ ሕልሚ፣ ንክተት ምስ ስድራ ምትሕቁቋፍ ማለት እዩ። ክስ ኣይኮነን። ደጊመ የመስግነኩም የሕዋት። ካልእ ግዜ ክንራኸብ ተስፋ እንዳገበርኩ ንናይ ሎም መዓልቲ ዕላልና ኣብዚ ወዲእና ኣለና ማለት እዩ። የቐኒየለይ። Thank you። የቐኒየልና፣ ክብረት ሃበልና። የቐኒየልና ተስፋ።